17 ከምዚ ኢሉ ኣሎ። እቲ መንፈስን እቲ መርዓትን፣ ሃሌሉያ፣ ንዓ ይብሉ ኣለዉ። እቲ ዝሰምዕ እውን ንዓ ይበል ይብል። እግዚኣብሔር ይባረኽ። ደልየያ ዘለኹ እዚኣ እያ። ዝጸምአ ከኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይስተ ይብል። ዝጸምአ ከኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይስተ ይብል። እግዚኣብሔር ይባረኽ። ሃሌሉያ። ኣብ ራእይ 21 ድማ ከምዚ ኢሉ፣ ኣነ ንዝጸምአ ካብ ዒላታት ማይ ህይወት ብኸምኡ ክህቦ እየ ይብል። እግዚኣብሔር ይባረኽ። ኣምላኽ ይመስገን። ብኸምኡ እንታይ ክገብሮ እየ? ክህቦ እየ ይብል። ሃሌሉያ። መንፈስ ቅዱስ፣ ሃሌሉያ። እቲ መራሒና ዝኾነ እግዚኣብሔር ይባረኽ። እቲ ረዳኢና ዝኾነ፣ ሃሌሉያ። ቃል እግዚኣብሔር እንታይ ኢሉ? ንእግዚኣብሔርን ንሓይሉን ድለይዎ ይብል። ሃሌሉያ። እዚ መንፈስ እዚ፣ ሃሌሉያ፣ ክንጽውዖ ኢና። ኣምላኽ ይመስገን። ንዓ መንፈስ ቅዱስ ክንብሎ ኢና። ጉባኤና ተቖጻጸሮ፣ ህይወተይ ተቖጻጸሮ፣ ከናፍረይ ተቖጻጸሮ፣ ድሌታተይ ተቖጻጸሮ። ሃሌሉያ። ጳውሎስ ደጊም ኣነ ኣይኮንኩን ዝነብር ዘለኹ ክብል ከሎ፣ ንክርስቶስ ክነብር ከሎ መንፈስ ቅዱስ፣ ንመንፈስ ቅዱስ ኩለንትንኡ፣ ሃሌሉያ፣ ስለ ዘቋጸሮ ኣብ ኩሉ መገዱ፣ ሃሌሉያ። ሃሌሉያ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሃሌሉያ። እቲ ናብ ኩሉ ሓቂ ዝመርሕ መንፈስ፣ ሃሌሉያ። እቲ ቃል ክንገረና ከሎ፣ እቲ መዝሙር ክዝመር ከሎ ዝገልጸልና ናይ እግዚኣብሔር መንፈስ፣ እቲ ቃል ብእምነት ምሳና መታን ክሓብር፣ ሃሌሉያ፣ ምግላጹ ዝህበና ናይ እግዚኣብሔር መንፈስ፣ ንነፍሲ ወከፍና ካብ ድኻም ናብ ብርትዐ። ሃሌሉያ። እንታይ ኢሉ ቃል ኣምላኽ? ብጣዕሚ ትገርም። እንታይ ኢሉስ? መንፈስ ድማስ ከምኡ ንድኻምና እንታይ ይገብሮ? ይድግፎ እዩ ኢሉ። መንፈስ ድማ እንታይ? ንድኻምና ይድግፎ እዩ። ሃሌሉያ። እዚ መንፈስ እዚ፣ ሃሌሉያ፣ ንዝደኸመ፣ ንድኹም በቃ ብርትዐ ዝህብ ናይ እግዚኣብሔር መንፈስ፣ ዘበርትዕ ናይ እግዚኣብሔር መንፈስ። ሃሌሉያ። ተንክፈኒ በልዎ። ሃሌሉያ። ተንክፈኒ። ሎሚ ከምተን ካልኦት መዓልታት ኣይትኹን። ሎሚ ናይ ምልዋጥ መዓልቲ ኣይትኹን። ሃሌሉያ። እንታይ ኢሉ ቃል እግዚኣብሔር? ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ኢሉ። ኣብኡ ምንጋፍ እዩ ዘሎ። እግዚኣብሔር ይባረኽ። ሎሚ ሓርነት ክንወፅእ፣ ካብ መንፈሱ ዝተላዕለ ክንናገፍ። እግዚኣብሔር ይባረኽ። ሃሌሉያ። እግዚኣብሔር መንፈስ ቅዱስ፣ ንዓ ማእከልና ተመላለስ። ሓሳብ ስጋን ደምን ኩሉ ጸጥ ኢሉ፣ መንፈስ ቅዱስ እስኻ ግን ተመላለስ። ህያው ኮንካ ማእከልና ተመላለስ። ኣይትከልከል መንፈስ ቅዱስ። ኣቦ ንጽል፣ ብርግጽ እስኻ ኣብቲ ሓጢኣት ዝነገሶ፣ ኣብቲ ሓጢኣት ዘለዎ እስኻ ከም ዘይትግለጽ ንፈልጥ ኣለና እግዚኣብሔር። ሎሚ ግን እግዚኣብሔር ኣምላኸ በዚ ረፍዲ እዚ፣ እንሆ ብትልምንዎ ምስ ትሰማምዑ ኢሉ ኣሎ ቃልካ እሞ ጎይታ ኣምላኸ ኣብ ቅድሜኻ ብንስሓ ንወድቕ ኣለና። በደልናን ኣበሳናን ይቕረ በል መንፈስ ቅዱስ። ንስኻ ንኸይትግለጽ ዝኽልክለካ መኸላእታ ኣብ ህይወት ነፍሲ ወከፍና በኢየሱስ ስም ፍላጥ ይኹን ብዘይፍላጥ እግዚኣብሔር ኣባ ዝተጸየቐ ክዳውንትና ሎሚ ደምካ ይንጻህ። ኣባ ንዓኻ ኣብ ህይወትና ንኸይትዓዪ ዝኽልክለካ ሓጢኣት ዘበለ ሎሚ በደልናን ኣበሳናን ይቕረ ክትብል ብስም የሱስ ይጽሊ ኣለኹ። ኣባየ በደልናን ኣበሳናን ምትሕልላፍ ኩሉ እግዚኣብሔር ኣባየ ሎሚ ምሕረት ግበር። ግበር እግዚኣብሔር፣ ምሕረት ግበር እግዚኣብሔር። ሃሌሉያ። ጎይታ ሓደ ነገር ግን ንደሊ፣ መንፈስካ ብምልኣት ኣብዚ ቤት ክመላለስ። ኣባየ እስኻ ጥራይ እግዚኣብሔር ከምቲ ትደልዮ ክኾነልካ እግዚኣብሔር። ጎይታ መንፈስ ቅዱስ እዚ ንደሊ። ሆሊ ስፒሪት ናይ እግዚኣብሔር መንፈስ። መንፈስ ቅዱስ ናይ እግዚኣብሔር መንፈስ። እግዚኣብሔር፣ እግዚኣብሔር። እግዚኣብሔር ኢልና ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ። ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ። ኢራብ ናብ ዓይኒ ማያት ከም ትናፍቕ፣ ጎይታ ነፍስና ንመንፈስካ ከምኡ ትናፍቖ ኣላ። ኣብ ደረቕ ጽሙእ ቦታ ኮይና እግዚኣብሔር ነፍስና ንመንፈስካ ንናፍቖ ኣለና እግዚኣብሔር። ሃሌሉያ እግዚኣብሔር። ንዓ ብሩኽ መንፈስ ቅዱስ ተመላለስ ኣብ ማእከልና። ተመላለስ፣ ተንክፍ ሕለፍ እግዚኣብሔር። ተንክፍ ሕለፍ እግዚኣብሔር። እቲ ዝልውጥ መንፈስካ እግዚኣብሔር ከምዚ ኢሉ፣ ሃሌሉያ፣ ኣነ ንዝጸምአ ይብል ኣብ ራእይ፣ ሃሌሉያ፣ ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ ይብል። እግዚኣብሔር ይባረኽ። ክህቦ እየ ይብል። እግዚኣብሔር ይመስገን። ሃሌሉያ። ንዝጸምአ እዩ ግን ኢሉ ኣሕዋተይ። ሃሌሉያ። ድለይዎ። እግዚኣብሔር ይባረኽ። ሃሌሉያ። ንዝጽውዕዎ ዝርከበሎም ኣምላኽ መንፈስ ቅዱስ ተንክፍ ሕለፍ ጎይታ፣ ብማእከልና ሕለፍ እግዚኣብሔር። ዝረግፍ ዘበለ ክረግፍ መንፈስ ቅዱስ ንዓ ሕለፍ፣ ንዓ ሕለፍ ብማእከልና ናይ እግዚኣብሔር መንፈስ። እቲ መንፈስ ምስ ዝመጽእ ግና ክትልወጥ ሓድሽ ሰብ ድማ ክትከውን ኢኻ ይብል። እቲ ዝልውጥ፣ ሃሌሉያ፣ እቲ በረኽቲ ደው ክትብል ዘኽእለካ ናይ እግዚኣብሔር መንፈስ። ሃሌሉያ። ለውሃትካ ካብ ህይወት ይበልጽ፣ ድምጽኻ እውን ኣለዎ ዕጋበት። ለውሃትካ ይበልጽ ካብ ህይወት፣ ድምጽኻ እውን ኣለዎ ዕጋበት። ስለዚ እንዴ ዘይጸግበካ፣ ለይትን ቀትርን ጸዊዐ ዘይጸግበካ። ስለዚ እንዴ ዝናፍቖ ንገጽካ፣ ለይትን ቀትርን ጸዊዐ ዘይጸግበካ። ብራህዋ ብጸበባ፣ ብሓጎስ ብሓዘን፣ ብድኻም ብምብርታዕ፣ ኣንጊሃ ነፍሰይ ትደልየካ፣ ኩሉ ግዜ ነፍሰይ ትጸምኣካ። ኣንጊሃ ነፍሰይ ትደልየካ፣ ኩሉ ግዜ ነፍሰይ ትጸምኣካ። ሃሌሉያ፣ ሃሌሉያ። ኩሉ ግዜ ነፍሰይ ትደልየካ። ሃሌሉያ። ኩሉ ግዜ ብድኻም ይኹን ብምብርታዕ፣ ኣብ ራህዋ ይኹን ኣብ ጸበባ። ሃሌሉያ። ኣሕዋተይ፣ ኣብ ዘለናዮ ንሃሉ፣ እግዚኣብሔር ይባረኽ። እዚ መንፈስ እዚ ንጽማኣዮ። ሃሌሉያ። እንታይ ኢሉ? ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ ይብል። እግዚኣብሔር ይባረኽ። ብኸምኡ ኢሉ። እግዚኣብሔር ይባረኽ። ኣባ ሎሚ ዘየቋርጽ፣ ዘየቋርጽ እግዚኣብሔር፣ ዘየቋርጽ ካብ ከብድኹም እንታይ ኢሉ? ካብ ከብድኹም ሩባታት ማይ ህይወት ክውሕዝ ኢሉ። ዘየቋርጽ ይኹን እግዚኣብሔር። ደኺምና እግዚኣብሔር ንገድፎ ዘይኮነ፣ ወዲቕና ንገድፎ ዘይኮነ እግዚኣብሔር። ኣባይ ሎሚ እዚ ንጽሊ ኣለና። መንፈስካ ንጸምኦ ኣለና። ኩሉ ግዜ ብትግሃት፣ ሃሌሉያ፣ ኩሉ ግዜ ከትግሃና ዝኽእል ናይ እግዚኣብሔር መንፈስ፣ ኩሉ ግዜ ንድኻምና ዝድግፍ ናይ እግዚኣብሔር መንፈስ ኣባ ንደልዮ ኣለና። ኣብ ማእከልና ተመላለስ፣ ተመላለስ ናይ እግዚኣብሔር መንፈስ፣ ተመላለስ ጎይታ መንፈስ ቅዱስ። ተንክፍ ሕለፍ፣ ሃሌሉያ፣ ተንክፍ ሕለፍ እግዚኣብሔር። ምውጻእና ካብ ምእታውና ይብለጽ እግዚኣብሔር ሎሚ። እግዚኣብሔር ልውጥ ማንነት ሒዝና ክንመላለስ ሎሚ ተንክፍ ሕለፍ ጎይታ መንፈስ ቅዱስ። ብልቢ ነፍሲ ወከፍና ሕለፍ፣ ብልቢ ነፍሲ ወከፍና ሕለፍ ናይ እግዚኣብሔር መንፈስ። ንዓኻ ጥራይ ክንሰምዕ ጎይታ። ሓሳብ ስጋ ኩሉ ክንቀትሎ ጎይታ። መንፈስካ ክነቐድሞ ጎይታ። ድሌታትና ክንቀትሎ ጎይታ። ድሌትካ ግን ከነቐድም ጎይታ። ጎይታ ስለዚ ኢና ንደልዮ መንፈስካ። ኣሕዋተይ ሃሌሉያ። ጳውሎስ ደጊም ኣነ ኣይኮንኩን ዝነብር ዘለኹ ክብል ከሎ ኩሉ ድሌታቱ ንመንፈስ ቅዱስ ሃሌሉያ ስለ ዘቐደመ ድሌታቱ ኩሉ ኣብ መንፈስ ቅዱስ ሃሌሉያ። ኣባ እዚ መታን ክንክእሎ ሎሚ መንፈስካ ይደግፈና። ደግፈና መንፈስ ቅዱስ ሃሌሉያ። ንገጽካን ንሓይልኻን ንደልዮ ኣለና እግዚኣብሔር። ብሓይልን ብክእለትን ኣይኮነን እግዚኣብሔር፣ ብመንፈሰይ እዩ ዝበልካ። እዚ ቃል ሎሚ ንዝክሮ ኣለና እግዚኣብሔር። ሃሌሉያ። ብሓቂ መንፈስካ ንድኹም የበርትዕ እግዚኣብሔር፣ ኣበርትዓና። ነፍሲ ወከፍ እግዚኣብሔር፣ ነፍሲ ወከፍ ሰብ እግዚኣብሔር። ምውጻእና ይብለጽ እግዚኣብሔር። ኣቦይ ከም ልማድ ከም ስርዓት ዘይኮነ እግዚኣብሔር፣ ከም ህያዋን ኮይንና ክንመላለስ መታን እግዚኣብሔር ሎሚ መንፈስካ ይደግፈና። ንነፍሲ ወከፍና መንፈስካ ይደግፈና ጎይታ። ሃሌሉያ፣ ሃሌሉያ። ተመስገን ናይ እግዚኣብሔር መንፈስ። ሃሌሉያ። ተመስገን፣ ተመስገን መንፈስ ቅዱስ፣ ተመስገን። ሃሌሉያ፣ ተመስገን። ሃሌሉያ፣ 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 ሃሌሉያ። ተመስገን ናይ እግዚኣብሔር መንፈስ፣ ተመስገን። ሃሌሉያ። ተመስገን፣ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። ሃሌሉያ። እቲ ኩሉ ግዜ ክረድኣና፣ ሃሌሉያ፣ ዘይደኸመ እግዚኣብሔር ሽሙ ይባረኽ። ኣሜን። ሃሌሉያ። ክብሪ ንኣምላኽ ሰማይ ይኹን። ምስ ኣንጻር ግዜና ኣምላኽ ይመስገን። ሕጂ ድማ ሓደ ጸሎት ክንጽሊ ኢና። ኣምላኽ ይባረኽ። ሃሌሉያ። እግዚኣብሔር ክረድኣና። ሃሌሉያ። እግዚኣብሔር ክሕግዘና። ኣምላኽ፣ ሃሌሉያ፣ ንነፍሲ ወከፍና ምኽንያት ኣብዚ ምድሪ እዚ ምህላውና እንታይ ምዃኑ ክንፈልጥ፣ ነቲ ዝመጻናሉ ዕላማ ድማ ክንነብር እግዚኣብሔር ክረድኣና። እግዚኣብሔር ይባረኽ። ኣብ ካልኣይ ጢሞቴዎስ ከምዚ ተጻሒፉ ኣሎ። እግዚኣብሔር ይባረኽ። ነፍሲ ወከፍና ርእስና እናመርመርና፣ ኣሕዋተይ፣ ውሽጥና እናመርመርና ንጎይታ ርድኣኒ ክንብሎ ኢና። እግዚኣብሔር ይባረኽ። ሃሌሉያ፣ መንፈስ ቅዱስ። ሃሌሉያ። ብሽም የሱስ ከንብቦ እየ። ግናኸ ኣብ ዓብዪ ቤት ካብ ዕንጸይትን መሬትን ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ እውን ንውርደት ይኸውን ይብል። እግዚኣብሔር ይባረኽ። ትሕት ኢሉ እምበኣርሲ፣ ሓደ እኳ ርእሱ ካብ እዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት፣ ሃሌሉያ፣ ደልየዮ ዘለኹ እዚ እዩ። ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ እተዳለወ ይኸውን እዩ ይብል። እግዚኣብሔር ይባረኽ። ንሰናይ ግብሪ ይብል። ኣምላኽ ይመስገን። ሃሌሉያ። ንሰናይ ግብሪ፣ ንበዓል ቤት ዝጠቅም። ሃሌሉያ። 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 ነፍሲ ወከፍና ርእስና ንፈልጣ ኢና። እግዚኣብሔር ይመስገን። ሎሚ ግን ናይ ክብሪ ኣቕሓ ግበረኒ ክንብሎ ኢና እግዚኣብሔር። ናይ ውርደት ከይንኸውን ኣሕዋተይ። እግዚኣብሔር ይባረኽ። ጎይታ ስርሓኒ ክንብሎ ኢና። ኣምላኽ ይመስገን። ሃሌሉያ፣ ሃሌሉያ። ኩሉ ኣብ ኢዱ እዩ። እግዚኣብሔር ይመስገን። ክልውጥ ይኽእል እዩ እግዚኣብሔር። ከዕሪ ይኽእል እዩ እግዚኣብሔር። ስርሓኒ ጎይታ ሎሚ። ዘይተለወጠ መንነት ሒዘ ከይመላለስ ኣይደልን እየ ጎይታ በልዎ። ሽም ጥራይ ሒዘ ክመላለስ፣ ኣማኒ ተባሂለ፣ ጴንጠ ተባሂለ ጥራይ ክመላለስ ኣይደልን እየ። ካብ ቁልዕነት፣ ካብ ሸለልትነት፣ ካብ ድኻም፣ ካብ ድንዛዜ፣ ካብ ድቃስ ኣውፅአኒ በልዎ። ሃሌሉያ። ኣብ ሓደ ዓቢ ቤት እንታይ ኢልዎ? ክልተ ኣቕሓ እዩ ደሎ። እቲ ሓደ ንኽብረት፣ እቲ ሓደ ንውርደት ኢሉ። ሎሚ ግን ይጠቀመልና እግዚኣብሔር። ንኽብረት ይጠቀመልና፣ ንወንጌል ይጠቀመልና፣ ንሰናይ ሕልና፣ ንጽቡቕ ግብሪ ወንጌል። ሃሌሉያ። እግዚኣብሔር ንሃናንያ ክዛረቦ ከሎ ከምዚ ኢልዎ፣ ናብ ጋዛ ኣቢልካ ኺድ እሞ ኣብኡ ኣሎ ሓደ ሰብኣይ ከምዚ ክትጽልየሉ ምስ በሎ፣ ሃናንያ እንታይ ኢልዎ? እሱ እኮ ማሕበር ኣምላኽ ዘሳድድ ዘሎ እዩ ጎይታ። እሱ እኮ ይፈለጥካዮን ዲኻ? እሱ እኮ እዩ ንዓና ኣብ ከምዚ መሽጎራጉር ዘሳጉጎና ዘሎ፣ ዘባርረና ዘሎ፣ ወንጌልካ ከይንሰብኽ ትገብረና ዘሎ ኢሉ። ሃሌሉያ። ጎይታ ግን እንታይ ኢልዎ? ግደፍ ደኣ፣ እሱ ንስመይ ክጻወር እዩ ኢልዎ። እግዚኣብሔር ይባረኽ። ስመይ ክስከም እዩ ኢልዎ። ሃሌሉያ። ከምዚ ይግበረና እግዚኣብሔር። ጎይታ ተመኪሑ ብኣና ዝምክሓልና። ኪድ ኢልዎ ንሰይጣን፣ ንኢዮብ ባርያይ ረኣዮ ኢልዎ። ሃሌሉያ። ተመኪሑ እግዚኣብሔር ዝምክሓልና ክንከውን ኣሕዋተይ። እግዚኣብሔር ዝምክሓልና ክንከውን እንተኾይንና ግን ኣሕዋተይ፣ ካብ ድኻም፣ ካብ ድቃስ፣ ካብ ሸለልትነት፣ ካብ ቁልዕነት ዝወፃእና ክንከውን ኣለና። እግዚኣብሔር ይባረኽ። ኣባ ሎሚ ንጽሊ ኣለና እግዚኣብሔር። ሎሚ ተጠቀመልና እግዚኣብሔር። ኣብ ዝጸልመቶም እግዚኣብሔር ብርሃን ከነብርህ፣ ኣብቲ ሞት ዝነገሰ ህይወት ክንነግር እግዚኣብሔር፣ ስለ ጸዳል ክብርኻ እግዚኣብሔር ክንዛረብ፣ ከነበስር እግዚኣብሔር። ኣባ በጃኻ ርዳእ፣ ተንክፍ ጎይታ ንነፍሲ ወከፍና እግዚኣብሔር። ኣባ ንርእስና ጥራይ ሞይቁና ከይንኸይድ፣ ንነፍስና ሕሽና ጥራይ ከይንኸይድ እግዚኣብሔር። ኣባ ሎሚ ተንክፈና። ኣሕዋተይ ሎሚ ድራር ጎይታ ክንወስድ ከለና እግዚኣብሔር ይባረኽ። እዚኣ ናይ ለውጢ በቃ እግዚኣብሔር ይባረኽ። እንታይ ኢልዎም ጎይታ? እዚ ንመዘከርታ ይግበርዎ። እዚ ንመዘከርታ ይግበርዎ። ኣሕዋተይ it's not celebrate ክንገብር፣ በሊዕና ሰቲና ክንከይድ ጥራይ ኣይኮነን። መዘከርታ ይግበርዎ። ንምንታይ ኢለ ከም ዝመጻኹ ምድሓነይ ኣበስሩ፣ ወንጌል ንገሩ፣ ኪዱ ውጹ እዩ ዘዘክረና ኣሕዋተይ። It's not about celebrate ጥራይ ኣይኮነን። ጎይታ እዚ ይኹን ሎሚ ንኽብረት ተጠቀመልና እግዚኣብሔር። ኣባ በጃኻ ብዝተረኸበ ቀዳድ፣ ብዝተረኸበ ኣፍ ደገ እግዚኣብሔር ክንዛረብ እግዚኣብሔር። ኣባ ብሽም የሱስ ክርስቶስ ርዳእ። ንነፍሲ ወከፍና ርዳእ እግዚኣብሔር። ኣባ በጃኻ ካብ ድቃስ ኣተስአና፣ ኣበራብረና መንፈስ ቅዱስ። ንኽብረት ተጠቀመልና ጎይታ። ኣባ በጃኻ ሎሚ ርዳእ፣ ንነፍሲ ወከፍና ተንክፍ ጎይታ። ኣተስአና እግዚኣብሔር፣ ኣተስአና ሎሚ እግዚኣብሔር። ሎሚ ዓለም ብሰናይ ግብሪ ክትፈልጠና እግዚኣብሔር። ኣባ በጃኻ እጽሊ ኣለኹ ብስም የሱስ። እጽሊ ኣለኹ እግዚኣብሔር። እዚ ንመዘከርታ ይግበርዎ ዝበልካና ንነፍሲ ወከፍና ክስወጠና እግዚኣብሔር። ኣታ እግዚኣብሔር በጃኻ ስርዓት ጥራይ ኮይኑ ከይንመላለስ ኣቦ፣ ብዝረኸብናዮ ኣፍ ደገ ህይወት ክንምንጥል እግዚኣብሔር፣ እቲ እስኻ ሓደራ ዝበልካና እግዚኣብሔር። ኣሕዋተይ እግዚኣብሔር ይባረኽ። ምናልባሽ ኣብ ማእከልና ምናልባሽ ጸጋና ዘየለለና ሰባት ክንህሉ ንኽእል ንኸውን ኢና። እንታይ እዩ ናተይ ኣገልግሎት? ፓስተር ድየ ክኸውን? መዘምራን ድየ? ሃዋርያ ድየ? ወንጌላዊ ድየ? እግዚኣብሔር ይባረኽ። እዚ ክግለጽ እዩ። እግዚኣብሔር ይመስገን። ጎይታ ግን እንታይ ኢሉ? 12ኦም ጸዊዑ። እግዚኣብሔር ይባረኽ። ኪዱ ኢልዎም። ብስም ኣቦን ወድን እናጥመቕኩም፣ ብስመይ እናጥመቕኩም ኢልዎም። ኣሕዋተይ፣ ኩላህና ወንጌላውያን ኢና። ኩላትና መስከርቲ ኢና። ኩላትና፣ ሃሌሉያ፣ ወንጌል እንምስክር ሰባት ኢና። እግዚኣብሔር ይባረኽ። ኩላትና ብስራት እነበስር ሰባት ኢና። እግዚኣብሔር ይባረኽ። ሃሌሉያ። ኣባ ግበረና። ሃሌሉያ። ሃሌሉያ። ደግፍ መንፈስ ቅዱስ። ሃሌሉያ። ኣብ ጸልማት እነብርህ። ሃሌሉያ። ስለ ምድሓንካ እነበስር ሰባት ክንከውን እግዚኣብሔር። ሞት ኣብ ዝገዝአሉ ስፍራ ኸይድና እግዚኣብሔር ህይወት ክንዛረብ እግዚኣብሔር። ናብ ሞት፣ ሃሌሉያ። ሓደ ግዜ መን እዩ ኣብዚ ቸርች ከምዚ ክምስክር ይዝክሮ? ሃሌሉያ። ተዘይተጋግየ ዮኒ ይመስለኒ። ኣብ ስርሑ ንሓንቲ ሓፍቲ ክምስክረላ ክዛረባ እናበለ ከሎ፣ ሎሚ ኸይደ ግድን ክዛረባ እየ እናበለ፣ በታ ለይቲ እቲኣ ህይወታ ኣሕሊፋ። ብጣዕሚ ተጣዒሰ ክብል ይዝክሮ። ኣሕዋተይ፣ ከምዚ ከይከውን። ኣብ ሕዝቅኤል ከምዚ ኢሉ ኣሎ፣ ተዘይነጊርኩሞም፣ ተዘይድሒኖም፣ እግዚኣብሔር ይባረኽ፣ ደሙ ካባኻ ክደልዮ እየ ዝብል ቃል እግዚኣብሔር። እዚ ከይከውን በቃ፣ እዚ ፍርሓት እዚ እስኪ ይመለስ፣ እዚ ነገር እዚ እስኪ ይመለስ። ኣሕዋተይ፣ ነጊርናዮ ክድሕን ድዩ፣ ጎይታ ክቕበል ድዩ፣ ምድሓን ናይ እግዚኣብሔር እዩ። እቲ ሓደ የትክል፣ እቲ ሓደ የስቲ፣ እቲ ሓደ ይኹስኩስ። ምብቋል፣ ምዕባይ፣ ምድሓን ናይ እግዚኣብሔር እዩ። ናህና ግን ኢየሱስ ጎይታ እዩ። ሓወይ ሓፍተይ፣ ንዓ ናብ ዕረፍቲ ክንብል እግዚኣብሔር ክረድኣና። ሃሌሉያ። ሎሚ እግዚኣብሔር ይባረኽ። ከናፍር ነፍሲ ወከፍና ጎይታ ብመንፈሱ ይተንክፍ። ንነፍሲ ወከፍና ትብዓት ይሃበና እግዚኣብሔር። ሃሌሉያ። ለክብር የሚሆን ዕቃ፣ ለክብር የሚሆን ዕቃ፣ ለክብር የሚሆን ዕቃ አርገኝ ጌታ። ክብር የማያሳፍር ክቡር ስም እንድሸከም፣ ሙሉ ማንነቱ ላንተ የሚሰጥ ታማኝ ባሪያ ማያሳፍር የክብር ለሚሆን ዕቃ፣ ለክብር የሚሆን ዕቃ፣ ለክብር የሚሆን ዕቃ አርገኝ ጌታ። ክብር የማያሳፍር። ኣባ፣ ብወንጌልካ ኣይሓፍርን እየ። ሃሌሉያ። እቲ ዝጠዓምክዎ ሰላም ክነግር፣ እቲ ዝጠዓምክዎ ፈውሲ ክነግር እግዚኣብሔር። ሃዋርያት እንታይ ኢሎም? እንታይ ኢሎም? እቲ ዝጠዓምናዮን ዘረምሰስናዮን ንነግረኩም ኣለና ኢሎም። በቃ ጎይታ ካባና ዝደሊ እዚ እዩ ኣሕዋተይ። በቃ ሎሚ ምሕረት ኣይጠዓምናን ዲና ኣብ ህይወትና? ሰላም ኣይጠዓምናን ዲና ኣብ ህይወትና? ኣባባ፣ እቲ ዝጠዓምክዎ ህይወት ክነግር እግዚኣብሔር። ብኣይ መታን ክትኮርዕ ጎይታ። ኣባየ፣ ብነፍሲ ወከፍና መታን ክትኮርዕ ጎይታ። ኣባ በጃኻ ሎሚ እጽሊ ኣለኹ እግዚኣብሔር። ለክብር የሚሆን ዕቃ፣ ለክብር የሚሆን ዕቃ፣ ለክብር የሚሆን ዕቃ አርገኝ ጌታ። ክብር የማያሳፍር ክቡር ስም እንድሸከም፣ ሙሉ ማንነቱ ላንተ የሚሰጥ ታማኝ ባሪያ የማያሳፍር። ጎይታ ሎሚ እዚ ኢና ንደሊ እግዚኣብሔር። ኣባ፣ ንስኻ እኳ ብኣና ዘይሓፈርካ፣ ኣባ፣ እቲ ዝጠዓምክዎ ሰላም ክነግር ኣይሓፍርን እየ። እቲ ዝጠዓምክዎ ፈውሲ ክነግር ኣይሓፍርን እየ። ኣባ፣ ሓደ ነገር ግን እልምን ኣለኹ። ሓይሊ ከተዕጥቐና ግን እልምን ኣለኹ። ንነፍሲ ወከፍና እግዚኣብሔር ሓይሊ ኣዕጥቐና እግዚኣብሔር። ኣባ፣ ነቲ ሕፍረት ዘለዎ፣ ነቲ ክዛረብ እንዳደለየ ክእለት ዝሰኣነ ክእለት ኩኖ። እግዚኣብሔር ኣምላኸየ፣ በኢየሱስ ክርስቶስ ሕያው ስም እጽሊ ኣለኹ። ዝዕንቅጸና ዘበለ ሕፍረት ይኹን ዘይምድፋር ይኹን ሎሚ ካብ ህይወትና ይውደቕ እግዚኣብሔር። ኣቦየ፣ ሎሚ ግን እጽሊ ኣለኹ፣ ነፍሲ ወከፍ ሰብ ብትብዓት ክመላለስ፣ ብትብዓት ክመላለስ። እግዚኣብሔር፣ ቃልካ ክንሰምዕ ከለና ኣብ ውሽጢ ነፍሲ ወከፍና ኣትዩ ሓይሊ ክኸውን እጽሊ ኣለኹ። ኣምላኸየ፣ ህዝብኻ ዘሚሩ ዘሊሉ፣ ኣምላኸየ፣ ጥራይ ክወጽእ ዘይኮነ ሓይሊ ክዕጠቕ እጽሊ ኣለኹ። ኣባ፣ ልዕሊ ኩሉ እጽሊ ኣለኹ፣ ነቲ ከም መዘከርታ ይግበርዎ ዝበልካና እግዚኣብሔር፣ እዚ ነገር እዚ ከዘክረና፣ ኣብ ልቢ ነፍሲ ወከፍና በዚ ነገር እዚ እግዚኣብሔር ክድውል ሎሚ እጽሊ ኣለኹ። ብዝረኸብናዮ ኣፍ ደገ እግዚኣብሔር መዘከርታኻ ክንነግር፣ ስሌኻ ዝፈሰሰ ደም እኳ ኢልና ክንዛረብ፣ ንዓ ሓወይ፣ ንዓ ሓፍተይ ክንብል እግዚኣብሔር፣ ልዕሊ ኩሉ እዚ ነገር እዚ ከዘክረና ደምካ፣ ስጋኻ እግዚኣብሔር እዚ ንጽሊ ኣለና። ሃሌሉያ። ኣቦ፣ ብሽም የሱስ ነመስግነካ ኣለና፣ በዚ እውን ስለ ዝረዳእካና። ሃሌሉያ። ክብሪ ንህበካ ኣለና። ኣምልኾ፣ ስግደት፣ ዕቤት ኩሉ ንኣኻ ይኹን። ኣምላኸ፣ እጽሊ ድማ ኣለኹ በኢየሱስ ስም። ጸላኢ ጽድቂ፣ ኩሉ ጽቡቕና ዘይደሊ ክፉእ መንፈስ፣ ክንወጽእ ዘይደልየና ክፉእ መንፈስ፣ ኩሉ ግን ብስም የሱስ ክርስቶስ ንገንሖ ኣለና። ኩሉ ሰማያትና ክዓጹ ዝመጽእ ክፉእ መንፈስ እግዚኣብሔር ይግናሕካ በኢየሱስ ስም። መንጣሊ መንፈስ እግዚኣብሔር ይግናሕካ። ናባና ዝውርወር ዘበለ ኩሉ ርሱን መንትግ በኢየሱስ ክርስቶስ ስም ሎሚ ይሰበር ንብል ኣለና። ይሰበር በኢየሱስ ስም። ኣባዬ፣ ናብቲ ንስኻ ዝበልካና፣ ናብቲ ንስኻ እግዚኣብሔር ኪዱ ዝበልካና፣ እግዚኣብሔር ብዝተፈላለየ መገዲ ዝዋግአና ኩሉ ናይ ጸላኢ ሓሳብ፣ ሰባት ንኸይድሕኑ በኢየሱስ ክርስቶስ ስም ዝሰርሖ ስራሓት ኩሉ ብስም የሱስ ነፍርሶ ኣለና። ኣምላኸ፣ ንስኻ ግን ህያው ኢኻ እሞ ተመስገን። ኣቦ፣ ብንገብሮ ዘበለ ሎሚ ኩሉ ክብሪ ንስኻ ውሰዶ። ስለ መዘምራን የመስግነካ ኣለኹ። ስለ ጸለይቲ የመስግነካ ኣለኹ። እግዚኣብሔር፣ ስለቶም ብቓል ዘገልግሉና የመስግነካ ኣለኹ። ስለ ዲያቆናት ተመስገን። ስለ ናይ ህፃናት ሚኒስትሪ ተመስገን። ኣባየ፣ ብኩሉ እንገብሮ እግዚኣብሔር ንስኻ ጥራይ ክበር። መንፈስካ ከም ዝደልዮ ኮይኑ ይመላለስ። ኣቦ፣ ካብ ንልምኖን እንሓስቦን እምብዛ ኣዕዚዝካ ትገብር ኣምላኽ ኢኻ እሞ ስምካ ይባረኽ። ብሽም የሱስ ኣሜን። ሃሌሉያ። ሃሌሉያ። ሃሌሉያ፣ ስሙ ይባረክ። ተመስገን መንፈስ ቅዱስ፣ ነመስግነካ ኣለና። ሃሌሉያ። ስለ መኸርካና ተመስገን እግዚኣብሔር ሆይ፣ ስለ ምኽርኻ ተመስገን። ሃሌሉያ። ስለ ፍቕርኻ ተመስገን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። እቲ ኩሉ ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እቲ ኣየራት ዝቐይር ናትካ መንፈስ። ሃሌሉያ። ሃሌሉያ። ንጽሊ ኣለና ሕጂ ድማ ኢየሱስ፣ ኢየሱስ። ሃሌሉያ። ውሽጥና ይፈለጠና ናትካ መንፈስ፣ ውሽጥና ይፈለጠና። ሃሌሉያ። ምዝማርና ስቕ ኢሉ ከይኸውን ኣባዬ፣ ምግልጋልና፣ ምምላኽና፣ ምዝረብና፣ ምሽብሻብና፣ ምንጣርና እግዚኣብሔር ኣምላኬ ሆይ በኢየሱስ ክርስቶስ ስም ተጠቕሊሉ ናትካ ክብሪ ክኸውን። ሃሌሉያ። እግዚኣብሔር ሆይ ካብ ስምዒት ዝሓለፈ፣ ሃሌሉያ፣ ኩሉ ነገርና ንኣኻ ንህብ ኣለና ሎሚ በኢየሱስ ስም። በኢየሱስ ክርስቶስ ስም ኩለንተናና ተቆጻጸር ንብል ኣለና። ሃሌሉያ። ኩለንተናና መንፈስ ቅዱስ ተቆጻጸር፣ ተቆጻጸር፣ ተቆጻጸር። ህያው ቅዱስ መንፈስ። ሃሌሉያ፣ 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 ሃሌሉያ። መንፈስ ቅዱስ ራጋዶኔ ሜጋንቶ ሌሻዶሮ ሎባዳና ማጋንቴ ሌቬዲና ማራባ ሻዶራ ላዳና ማጋንቶ ሬቤዲና ማንቶሎቫዲና ማሻዶ። በኢየሱስ ስም እናመሰግንሃለን የኔ ቅዱስ መንፈስ። ህላውነትካ የህጉሰና፣ ህላውነትካ ይፍውሰና፣ ህላውነትካ የጸናንኣና። መንፈስ ቅዱስ ናትካ ምህላው፣ ሃሌሉያ፣ ኣትሞስፌራት ይቕይር እዩ። ሃሌሉያ። ናትካ ህላውነት፣ ህላውነትካ እንጸምኦ ኣለና መንፈስ ቅዱስ እጅግ። ሃሌሉያ፣ ሃሌሉያ፣ ሃሌሉያ። ዳህስሰኒ፣ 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 ዳህስሰኒ። ተንክፈኒ፣ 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 ተንክፈኒ። ዳህስሰኒ፣ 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 ዳህስሰኒ። ተንክፈኒ፣ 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 ተንክፈኒ። ምለኸኒ፣ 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 ምለኸኒ። ተንክፈኒ፣ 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 ተንክፈኒ። ዳስሰኒ፣ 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 ዳስሰኒ። ለውጠኒ፣ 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 ለውጠኒ። ምለኸኒ፣ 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 ምለኸኒ። ዳስሰኒ፣ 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 ዳስሰኒ። ምለኸኒ፣ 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 ምለኸኒ። ተንክፈኒ፣ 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 ተንክፈኒ። ዳስሰኒ፣ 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 ዳስሰኒ። ተንክፈኒ፣ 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 ተንክፈኒ። ምለኸኒ፣ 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 ለውጠኒ፣ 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 ለውጠኒ። ተንክፈኒ ኢየሱስ፣ ተንክፈኒ፣ ተንክፈኒ፣ ተንክፈኒ። እለፈኒ ኢየሱሰይ። ጌታ ሆይ፣ ንጋብዘካ ኣለና መንፈስ ቅዱስ። ሃሌሉያ። ኣይትለፈኒ። ትሕለፈኒ፣ ተንክፈኒ፣ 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 ለውጠኒ ወ፣ ለውጠኒ፣ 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 ለውጠኒ ኢየሱስ፣ ለውጠኒ፣ ለውጠኒ፣ ለውጠኒ። ኣጽርየኒ፣ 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 ኣጽርየኒ ወ፣ ኣጽርየኒ፣ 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 ኣጽርየኒ ኢየሱሰይ፣ ኣጽርየኒ፣ ኣጽርየኒ፣ ምለኸኒ፣ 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 ተንክፍ፣ ተንክፈኒ፣ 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 ተንክፍ፣ ተንክፈኒ፣ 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 ምለኸኒ፣ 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 ምለኸኒ። ደም ኢየሱስ፣ ሃሌሉያ። እነጽግ ኣለኹ ደም ኢየሱስ ኣብዚ ጉባኤ። ሃሌሉያ። እቲ፣ ሃሌሉያ፣ ዝረስሐ ህሊናና ዘጽሪ ደም። ሃሌሉያ። ደም ኢየሱስ፣ ሃሌሉያ። ደም ኢየሱስ፣ ደም ኢየሱስ፣ መንፈስ ቅዱስ፣ ሃሌሉያ። ኢየሱስ ኣብ ልዕሌና ነጽግ ኣለኹ። ኣብ ልዕሌና ነጽግ ኣለኹ ደም ኢየሱስ። እቲ ዘጥዕይ ደም፣ ሃሌሉያ። እቲ ዘጥዕይ ደም፣ ሃሌሉያ። ናብ ጽቡቕ ሓሳባት ዝመርሕ ደም፣ ደም ኢየሱስ ነጽግ ኣለኹ ሎሚ። ደም ኢየሱስ ነብዚ ጉባኤ፣ ናብ ኩለንተናና ደም ኢየሱስ፣ ደም ኢየሱስ፣ ደም ኢየሱስ፣ ደም ኢየሱስ፣ ሃሌሉያ። ዝቅይር፣ ሃሌሉያ፣ ከም ሓደ ዝገብር፣ ጻዕ ዝገብር፣ ሃሌሉያ። ካብ ደም ኢየሱስ ዝበልጽ ምንም ነገር የለን። ኢየሱስ ጌታ ነው። ሃሌሉያ፣ ሃሌሉያ። ከም ጻዕ ዝገብር። ተንክፈኒ፣ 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 ተንክፈኒ። ኣጽርየኒ፣ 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 ኣጽርየኒ ወ፣ ኣጽርየኒ፣ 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 ምለኸኒ፣ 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 ኣጽርየኒ፣ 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 ምለኸኒ፣ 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 ምለኸኒ። ሃሌሉያ። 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 ሳሙና ኦር ካልእ ከጽሪ ዘይክእል፣ ሃሌሉያ፣ እቲ በደል ዘጽሪ፣ ሃሌሉያ፣ እቲ ደም ዝሰቡ፣ ሃሌሉያ። ሕጅም ድማ ኣይነቐጸን። ኢየሱስ ጌታ ነው። ከምቲ ኣብቲ ተሰቒሉ ክፈስስ ዝነበረ ደም፣ ሃሌሉያ፣ ሃሌሉያ፣ ንህማምና ዝፈወሶ፣ ሃሌሉያ፣ ንሓጢኣትና ዘጽረዮ ደም፣ ሃሌሉያ፣ ዘይነቅጽ፣ ሃሌሉያ፣ ዓመታት ይህለፍ እንጂ እሱ ከምቲ ዘሎ፣ ሃሌሉያ፣ እቲ ሓይሉ ኣይደኸመን። ኢየሱስ ጌታ ነው። ሃሌሉያ። ዓመታት ክሓልፍ ከሎ እቲ ናይ ደም ሓይሊ ኣይሓለፈን፣ ኣይደኸመን። ኢየሱስ ጌታ ነው። ከውሂ፣ ከህዊ፣ ሃሌሉያ፣ ከጽሪ፣ ሃሌሉያ፣ 100%፣ ሃሌሉያ። ኤባዶና ማናት፣ ሃሌሉያ። ባዬ ተመስገን፣ ተመስገን ስለዚ ደምካ ኢየሱስ፣ ስለ ትኸፈልካለይ ደምካ ተመስገን በልዎ። ስለ እኔ ስለ ዘከፈልከው ደምህ አመሰግንሃለሁ። ስለ እኔ ስለ ሞት አመሰግንሃለሁ። ስለ እኔ ስለ ታመምክ አመሰግንሃለሁ። ስለ እኔ ስለ ሞትክ ተባረክ አባ፣ ተባረክ ኢየሱስ። ሃሌሉያ፣ ሃሌሉያ ኣባዬ። ሎሚ እዚ ሓሲብና ንወፅእ ኣለና ኣባባ። ስለ እኔ የሞትከው፣ ስለ እኔ የታረድከው፣ ስለ እኔ የተገረፍከው፣ ስለ እኔ የቆሰልከው፣ ሃሌሉያ። ኣነ ሰላም ክህሉ ምእንታን፣ ኣነ ጽቡቅ ክህሉ ምእንታን፣ ኣነ ከይሓምም ምእንታን፣ ሃሌሉያ። ሰይጣን ይስማዕ፣ ኩሉ ሻዕ እምበር ንነግሮ፣ ሃሌሉያ። ሓደ ጓል ትብል ነይራ፣ ኣምሊጣ ትብል ኣለኺ ኢላትኒ። የስ፣ የስ እምበር ንሰይጣን ኩሉ ሻዕ እምበር ኣምሊጥና ክንብል ኣለና ኣባዬ። ኣምሊጥና እወ፣ ሃሌሉያ። የስ። ተሳጊርና እምበር፣ የስ። ሃሌሉያ። ኣሜን። ሃሌሉያ። ኩሉ ሻዕ ክነዘክሮ ዘለና እዩ። ሃሌሉያ። ኣምሊጥና፣ ተሳጊርና። ሃሌሉያ። ብደሙ ነጺህና፣ ጸዲቕና። ሃሌሉያ። ይስማ ሰይጣን። ሃሌሉያ። ተመስገን የኔ ጌታ። ሃሌሉያ። ሰይጣን ከዘክረና ዝደሊ ጽቡቕ ዘይኮነ፣ እቲ ፕሮብለምና፣ እቲ ላይክ፣ ኢሉ፣ ኢቭን ይቕርታ ዘተባሃለልና እኮ እዩ። ቀደም ዝገበርካዮ ሓጢኣት ይዘክረካ። ሃሌሉያ። እቲ ደም ግን፣ ሃሌሉያ፣ ሰሪዝዎ ጻዕዳ ገይሩና። ኢየሱስ ጌታ ነው። ሃሌሉያ። ሰባት ኢቭን ክዝክርዎ ክእሉ እዮም እቲ ዝገበርካዮ ቀደም። ኢየሱስ ግን ኣይዝክሮን። ሃሌሉያ። ኣብ ቅድሚኡ ኢና ዘለና። ኢየሱስ ጌታ ነው። ኣብ ቅድሚ ኢየሱስ ክቡር፣ ክቡር ዝኾነ ደም። ሃሌሉያ። ሃሌሉያ። ተመስገን። ስለቲ ደምካ የመስግነካ ኣለኹ። ስለቲ ክቡር ደምካ የመስግነካ ኣለኹ መንፈስ ቅዱስ። ስለዚ ክቡር ደምካ ተመስገን። ሃሌሉያ። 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 ተመስገን። ኣታ ጎቦ ኣብ ቅድመይ ጎልጎል ክትከውን ኢኻ። እዚ ጽሑፍ እዩ። ጽሑፍ እዩ። ሃሌሉያ። ኣብ ቅድመይ ማንኛውም ጎቦ ዘበለ ነገር፣ ሃሌሉያ፣ ማንኛውም ጸውዕዎ፣ ጎልጎል ክትከውን ኢኻ። ምኽንያቱም ኢየሱስ ምሳይ ስለ ዘሎ፣ እቲ ደሙ ዘፍሰሰ ምሳና ስለ ዘሎ፣ እቲ ደሙ ንኣና ዝሃበ ምሳና ስለ ዘሎ፣ ሃሌሉያ። እቲ ሓይሊ ዝህብ ደሙ ኢየሱስ ስሙ ይባረክ። ሃሌሉያ፣ ተመስገን። ሃሌሉያ። ኣባይ ኣሎ ኣምላኸይ፣ ኣባይ ኣሎ ኢየሱሰይ፣ ኣባይ ኣሎ ጠበቓይ እንዳበልና ክንዝምር ኢና። ሃሌሉያ። ኣብቲ ኣብ ቅድመይ ዘሎ ግንቢ ኣብ ውሽጠይ ዘሎ ይዓቢ። ካብቲ ኣብ ቅድሜና ዘሎ ግንብታት፣ ፕሮብለማት ኩሉ ኣብቲ ውሽጥና ዘሎ ኢየሱስ ይዓቢ። ሃሌሉያ። ኣሜን። ሃሌሉያ። እሱ ክንዝምር ኢና። ሃሌሉያ። ተመስገን። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ፣ ኣባይ ኣሎ፣ ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ፣ ኣባይ ኣሎ፣ ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ናይ ውሽጠይ ሓዊ እየ ዝርኢ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ናይ ውሽጠይ ሓዊ እየ ዝርኢ። ኣባይ ኣሎ ኣምላኸይ፣ ኣባይ ኣሎ ንጉሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ፣ ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ፣ ኣባይ ኣሎ፣ ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ ንጉሰይ፣ ምሳይ፣ ምሳይ ኣሎ ኣምላኸይ፣ ምሳይ ኣሎ የሱሰይ፣ ምሳይ ኣሎ ጠበቓይ፣ ምሳይ ኣሎ ንጉሰይ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ናይ ውሽጠይ ሓዊ ዝርኢ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ኣብ ውሽጠይ ሓዊ እየ ዝርኢ። ክንዲ ግጋሰፈ ይግዘፍ ሽግራት እንተተኸመረ፣ ክንዲ ዝኸበደ ይኽበድ ክጸልእ ምንባረይ ተመረ። ይሰግሮ እምበር ንጥቕዚ ዘሎ፣ ይሰግሮ እምበር ኣርዑት ሰባቢረ። የሱስ እዩ እምነተይ ዘትረረ፣ እሱ ባዕሉ እምነተይ ዘመከረ። ይሰግሮ እምበር ንቐጽሪ ይዘሎ፣ ይሰግሮ እምበር ኣርዑት ሰባቢረ። የሱስ እዩ እምነተይ ዘትረረ፣ ንሱ ባዕሉ እምነተይ ዘመከረ። ክንዲ ዝገዘፈ ይግዘፍ ሽግራት እንተተኾመረ፣ ክንዲ ኣንጻረይ ዘምረረ ይሰግሮ እምበር ንቐጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ እምነተይ ዘትረረ ንሱ ባዕሉ እምነተይ ዘመቀረ ይሰግሮ ይሰግሮ እምበር ንቁጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ እምነተይ ዘትረረ ንሱ ባዕሉ እምነተይ ዘመቀረ ይሰግሮ ይሰግሮ እምበር ንቐጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ እምነተይ ዘትረረ እሱ ባዕሉ ምንባረይ ዘመቀረ ይሰግሮ ይሰግሮ እምበር ንቐጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ እምነተይ ዘትረረ ንሱ ባዕሉ ምንባረይ ዘመቀረ ይሰግሮ ይሰግሮ እምበር ንቐጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ እምነተይ ዘትረረ ንሱ ባዕሉ ምንባረይ ዘመቀረ ዘሳግረኒ ብጥበብ መታን ነብሰይ ዕረፍቲ ክትረክብ የብለይን ዘይኽእሎ ሙሉእ ሰላም ዘይብሉ ጎደሎ ዘሳግረኒ ብጥበብ መታን ነብሰይ ዕረፍቲ ክትረክብ የብለይን ዘይኽእሎ ሙሉእ ሰላም ዘይብሉ ጎደሎ እምነተይ ብኡ ዓብዩ የለን ምጥርጣር ፍቕሪ ምስ ኮነኒ ተማሂረ ምፍቃር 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 ኣባይ ኣሎ ኣምላኸይ ኣባይ ኣሎ ንጉሰይ ኣባይ ኣሎ ጠበቓይ ኣባይ ኣሎ ንጉሰይ ኣባይ ኣሎ ኣምላኸይ ኣባይ ኣሎ የሱሰይ ኣባይ ኣሎ ጠበቓይ ኣባይ ኣሎ ንጉሰይ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ኣብ ውሽጠይ ዘሎ ይዓቢ ካብቲ ቅድመይ ዘሎ ጸላኢ ካብቲ ቅድመይ ዘሎ ጸላኢ ካብቲ ቅድመይ ዘሎ ጸላኢ ናይ ውሽጠይ ሓዊ እየ ዝርኢ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ኣብ ውሽጠይ ኣሎ ይዓቢ ካብቲ ቅድመይ ዘሎ ጸላኢ ካብቲ ቅድመይ ዘሎ ጸላኢ ካብቲ ቅድመይ ዘሎ ጸላኢ ናይ ውሽጠይ ሓዊ እየ ዝርኢ እንተ ተኸበ ይሰፍ ሽግራት እንተ ተኸመረ ክንዲ ዝኸበደ ይኽበድ እንተ ዘምረረ ይሰግሮ እምበር ንቐጽሪ ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ ምንባረይ ዘትረረ እሱ ባዕሉ ምንባረይ ዘመቀረ ይሰግሮ እምበር ይዘሎ ይሰግሮ እምበር ኣርዑት ሰባቢረ የሱስ እዩ ምንባረይ ዘትረረ ንሱ ባዕሉ ምንባረይ ዘመቀረ ተሳግረኒ ብጥበብ መታን ነፍሰይ ዕረፍቲ ክትረክብ የብለይን ዘይኽእሎ ሙሉእ ሰላም ዘይብሉ ጎደሎ ዘሳግረኒ ብጥበብ መታን ነፍሰይ ዕረፍቲ ክትረክብ የብለይን ዘይኽእሎ ጎደሎ ዘሳግረኒ ብጥበብ መታን ክትረክብ የብለይን ዘይኽእሎ፣ ምሉእ ሰላም ዘይብሉ ጎደሎ። እምነተይ ብኡ ዓቢ እዩ፣ የለን ምጥርጣር። ፍቕሪ ምስ ኮነኒ ተማሂረ ምፍቃር፣ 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 ፍቕሪ ምስ ኮነኒ ተማሂረ ምፍቃር። ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ታላቅ ድንቅ አምላክ ከኔ ጋር ነው፣ የኤርትራን ባህር የከፈለው፣ በእሳት መካከል የሚራመደው እግዚአብሔር ከኔ ጋር ነው። ሕያው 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 ኩሉ ጊዜ፣ ሕያው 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 ንዘለዓለም፣ ሕያው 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 ኩሉ ጊዜ፣ ሕያው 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 ንዘለዓለም፣ ሕያው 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 ኩሉ ጊዜ፣ ሕያው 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 ንዘለዓለም፣ ሕያው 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 ኩሉ ጊዜ፣ ሕያው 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 ንዘለዓለም። ሓይሊ ሞት ይዙ ኣየጽንዓካ፣ መቓብር ድማ ኣየ፣ ሓይሊ ሞት ይዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። ሓይሊ ሞት የሱስ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣየስጠመካን። ሓይሊ ሞት ሒዙ ኣየጽንዓካ፣ መቓብር ድማ ኣይወሓጠካ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። ብርሃን ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። ዓይኑ እንዳረኣየ ጸላኢ፣ እዝኑ እንዳሰምዐ ብሓቂ። ዓይኑ እንዳረኣየ ጸላኢ፣ እዝኑ እንዳሰምዐ ብሓቂ። ገፊፍካዮ፣ መንዚዕካዮ፣ ኩሉ ስልጣን ኣብ ኢድካ ሒዝካዮ። ገፊፍካዮ፣ መንዚዕካዮ፣ ኩሉ ስልጣን ኣብ ኢድካ ሒዝካዮ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። በዓል ስልጣን ኢኻ፣ መርሖ ሞትን ሲኦልን ኣብ ኢድካ ዝሓዝካ። በዓል ስልጣን ኢኻ፣ መርሖ ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ ዝሓዝካ በዓል ስልጣን ኢኻ። መርሆ ሞትን ሲኦልን ኣብ ኢድካ መንግስትኻ ዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር። ኣውጁ፣ ሃሌሉያ። ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር፣ መንግስትኻ ንዘለኣለም ጸኒዓ ትነብር፣ መንግስትኻ ንዘለኣለም ህያው ኮይና ትነብር። ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም ህያው፣ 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 ኩሉ ግዜ ህያው፣ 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 ንዘለኣለም። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ሓይሊ ሞት ሒዙ ኣየጽንዓካ፣ መቓብር ድማ፣ ሓይሊ ሞት ሒዙ ኣየጽንዓካ፣ መቓብር ድማ ኣይወሓጠካ። መንግስቲ ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ። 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 ህያው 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 ንዘለኣለም። ህያው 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 ኩሉ ግዜ። ህያው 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 ንዘለኣለም። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ሃሌሉያ። መንግስቱ ዘይትነቓነቕ እያ። ሃሌሉያ፣ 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 ሃሌሉያ። ዓመታት ይተካእ፣ ኢየሱስ ግን ሕያው። ሃሌሉያ። መንግስቱ ዘይነቓነቕ፣ ሃሌሉያ፣ ዘይልወጥ፣ ዘይቅየር ኢየሱስ ጎይታ። ሃሌሉያ። We love you, Jesus. ሃሌሉያ። ተመስገን፣ ተመስገን ኢየሱስ። ሃሌሉያ። ተባረክ የኔ ጌታ። ንወድሃለን እግዚኣብሔር ሆይ፣ ናፈቅርሃለን የኔ ጌታ። ሃሌሉያ፣ ሃሌሉያ። ኣባይ ናትካ ምዃን ሓደ። ቅዱሳት መንፈስ ቅዱስ። ሃሌሉያ፣ ሃሌሉያ። ስሙ ይባረክ መንፈስ ቅዱስ። ሃሌሉያ። ኣባይ ብምሉእ ልብና ነመስግነካ ኣለና የኔ ቅዱስ። ብምሉእ ሓይልና፣ ብምሉእ ነፍስና ነመስግነና። ብኹለንተናይ ነመስግነካ። ብኹለንተናና ነኽብረካ። ሃሌሉያ። ብኹለንተናይ፣ ብምሉእ ነፍሰይ፣ ብምሉእ ሓይለይ የመስግነካ። ሃሌሉያ፣ ሃሌሉያ። ክብር ላንተ ይሁን መንፈስ ቅዱስ። ክነምልኸካ ኢና እግዚኣብሔር ሆይ። ሃሌሉያ። ክነምልኸካ ዝተደኮና ህዝቢ ስለ ዝኾንና። ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ሃሌሉያ። ተመስገን መንፈስ ቅዱስ። ነፍሰይ ብልዑል ሓይለይ ብኹለንትናይ ከምልኾ ነቲ ዝሞተለይ ዝሞተለይ ዋጋ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ከምልኾ ነቲ ዝሞተለይ ዝሞተለይ ኩሉ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ብሙሉ ነብሰይ ብሙሉ ሓይለይ ብሙሉ ሓይለይ ብኹለንትናይ ከምልኾ ነቲ ዝሞተለይ ዝሞተለይ ዋጋ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ከምልኾ ነቲ ዝሞተለይ ዝሞተለይ ደሙ ከፊሉ ዝተበጀዋ ነፍሰይ ዝተበጀዋ ነፍሰይ ነቲ ዝሞተለይ ዝሞተለይ ዋጋ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ከምልኾ ነቲ ዝሞተለይ ዝሞተለይ ደሙ ከፊሉ ዝተበጀዋ ነፍሰይ ዝተበጀዋ ነፍሰይ ናይ ሞት መልኣኽ ቤተይ ከይኣቱ መምለጢ ኮይኑኒ ምልክት ናይ ደሙ ደሙ ልዳዩ ንዘይዛረብኒ ኪዳኑ ጽንዕዮ እቲ ናይ ደም ሓይሊ ደሙ ልዳተይ ንዘይሕብረኒ ኪዳኑ ጽንዕዮ እቲ ናይ ሞት ሓይሊ መምለጢ ኮይኑኒ መምለጢ መምለጢ ኮይኑኒ መህደሚ መምለጢ ኮይኑኒ መምለጢ መምለጢ ኮይኑኒ መህደሚ ክምለጢ ኮይኑኒ መምለጢ መምለጢ ኮይኑኒ መምለጢ ክቡር ደሙ ህያው ደሙ መምለጢ ኮይኑኒ ክቡር ደሙ ህያው ደሙ መምለጢ ኮይኑኒ ቅዱም ደሙ መምለጢ ኮይኑኒ ጻድቕ ደሙ ህያው ደሙ መምለጢ ኮይኑኒ መምለጢ ኮይኑኒ መምለጢ ኮይኑኒ ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ጻድቕ ደሙ መምለጢ ኮይኑኒ ብሙሉ ሓይለይ ብሙሉ ነብሰይ ብኹለንትናይ ከምልኾ ነቲ ዝሞተለይ ዝሞተለይ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ከምልኾ ነቲ ዝሞተለይ ዝሞተለይ ደሙ ከፊሉ ዝተበጀዋ ነፍሰይ ዝተበጀዋ ነፍሰይ ከምልኾ ነቲ ዝሞተለይ ዝሞተለይ ዋጋ ከፊሉ ዝዓደጋ ነፍሰይ ዝዓደጋ ነፍሰይ ከምልኾ ነቲ ዝሞተለይ ዝሞተለይ ደሙ ከፊሉ ዝተበጀዋ ነፍሰይ ዝተበጀዋ ነፍሰይ። ድግምቲ ኣባይ ኣይሰርሕን እዩ ገይርለዩ መምለጢ ደሙ ከፊሉ ገይርኒ ይርስ ኣምላኽ ኣለኒ ዘርኢ ዋጋ ከፊሉ ናቱ ገይርኒ ዓለት ኣምላኽ ኣለኒ ዘርኢ መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መምለጢ ኮይኑኒ መህደሚ ደሙ ህያው ደሙ መብረቒ ኮይኑኒ። ጸግም ደሙ ህያው ደሙ መምለቒ ኮይኑኒ። ሲኦልን ዘፊሱ ሓይሎምን ብልሖምን ኩሉ ከንቱ ገይሩ፣ ብዓቢ ኪዳን ረኺቡ፣ ኪዳን ሂቡኒ ህይወት ምስ ትርፉ፣ ብደሙ ሓድሽ ኪዳን ከፊቱ፣ ህይወት ሂቡኒ ህይወት ምስ ትርፉ፣ ለውጢ ኮይኑኒ መግለጺ። መህለቒ ኮይኑኒ መምለቒ፣ መህደሚ ኮይኑኒ መህደሚ፣ ደሙ ህያው ደሙ መውደቒ ኮይኑኒ፣ ጻድቕ ደሙ ህያው ደሙ መምለቒ ኮይኑኒ። ጻድቕ ደሙ ህያው ደሙ መምለቒ ኮይኑኒ። ደሙ ቅዱስ ደሙ መምለቒ ኮይኑኒ። ብምሉእ ሓይለይ፣ ብምሉእ ሓይለይ፣ ብኹለንትናይ ከምልኾ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ፣ ከምልኾ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ፣ ከምልኾ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ፣ ክብረ ምኽንያት ድግምቲ ኣባይ ኣይሰርሕን እዩ፣ ገይሩለዩ መምለጢ፣ ዋጋ ከፊሉ ሂቡኒ ህይወት ኣምላኸ ኣለኒ ዘርኢ፣ ዋጋ ከፊሉ ህይወት ሂቡኒ ዓለት ኣምላኸ ኣለኒ ዘርኢ፣ መምለቒ ገይሩኒ መምለቒ፣ መምለሚ ገይሩኒ መህደሚ፣ መምለቒ ኮይኑኒ መምለቒ፣ መህደሚ ኮይኑኒ መህደሚ፣ ኮይኑኒ መምለቒ፣ መህደሚ ኮይኑኒ መህደሚ፣ መምለቒ ኮይኑኒ መምለቒ፣ መህደሚ ኮይኑኒ መህደሚ። ከይኣቱ መምለጢ ኮይኑኒ ምልክት ናይ ደሙ፣ ደሙ ንሃቢ ኪዳን ከፊቱ ህይወት ሂቡኒ፣ ህይወት ምስ ትርፉ ብደሙ ሓድሽ ኪዳን ከፊቱ ህይወት ሂቡኒ፣ ህይወት ምስ ትርፉ መምለጢ ኮይኑኒ መምለጢ፣ መምለቒ ኮይኑኒ መምለቒ፣ መህደሚ ኮይኑኒ መህደሚ፣ ደሙ ህያው ደሙ መምለቒ ኮይኑኒ፣ ጻድቕ ደሙ ህያው ደሙ መምለቒ ኮይኑኒ፣ ደሙ ህያው ደሙ መምለቒ ኮይኑኒ፣ ደሙ ጻድቕ ደሙ መምለቒ ኮይኑኒ፣ ኮይኑኒ፣ መምለቒ ኮይኑኒ፣ መምለቒ ኮይኑኒ፣ መምለቒ ኮይኑኒ፣ ኮይኑኒ፣ መምለቒ ኮይኑኒ። ኣምላኽ ምስራሕ ልማድካዩ፣ ኩሉ ግዜ ተዓጢቕ ልማድካዩ፣ ኩሉ ግዜ ተዓጢቕ ምጽባሕ ልማድካዩ፣ ኩሉ ግዜ ታሪኽ ምስራሕ ልማድካዩ፣ ኩሉ ግዜ ተኣምር ልማድካዩ፣ ኩሉ ግዜ ተኣምር ምጽባሕ ልማድካዩ። ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካዩ ሎሚ። ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከዘዘይ ምላሽ ሂብካ፣ ንስኻ ኢኻ ዝርታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝብል፣ ንስኻ ኢኻ ምኽሪቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ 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 ካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ኣሪ ከም ዘይኮነ የርእዮም፣ ብሰማዒ ክፍሊ ሰማዕክዎ፣ ብሰውነት ካብ ዓይነይ ርእዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ። ብሰማዒ ህዝቢ ሰማዕክዎ፣ ህያውነት ካብ ዓይነይ ርእዮ፣ ኣበይ ብምስጋና መሊእካዮ፣ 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 ኣበይ ብእልልታ መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ኮነ የርእዮም፣ ብሰማዒ ህዝቢ ሰማዕክዎም፣ ህያውነት ካብ ዓይነይ ርእዮም፣ ኣበይ ብምስጋና መሊእካዮም፣ ኣበይ ብምስጋና መሊእካዮም፣ ኣበይ ብምስጋና፣ ሃሌሉያ። ኣበይ ብምስጋና መሊእካዮም፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብእልልታ መሊእካዮ፣ ኣበይ ብምስጋና መሊእካዮ፣ ኣበይ ብምስጋና መሊእካዮ። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው አፌን የወጣው፣ እልልታ ነው ውስጤን የሞላው፣ እልልታ ነው ውስጤን የሞላው፣ እልልታ ነው ውስጤን የሞላው፣ እልልታ ነው ካፌን ያወጣው፣ እልልታ ነው ውስጤን የሞላው፣ እልልታ ነው ካፌን ያወጣው፣ እልልታ ነው ውስጤን የሞላው፣ እልልታ ነው ካፌን ያወጣው። ሃሌሉያ! እስኪ ብእልልታን ጣቕዒትን ጎይታ ክብሪ ሃብዎ። ደስ ዝበለኩም በዚ ጎይታ እዚ ዝተሓጎስኩም እስኪ እንደገና ሃሌሉያ! ካብዚ ንላዕሊ ንየሱስ ሃሌሉያ! የሱስ ጎይታ እዩ። ጎይታ ባርኩም መዘምራን በልዎም። ጎይታ ባርኩም በልዎም እስኪ ነዞም መዘምራን ሃሌሉያ! እግዚኣብሔር የብዝሓልኩም በልዎም ሃሌሉያ! እግዚኣብሔር ይወስኸልኩም በልዎም ሃሌሉያ! ንኣምላኽ ነመስግኖ ሃሌሉያ! ደስ ዘብል ናይ ጎይታ መንፈስ ኣሜን ዶኒ ደስ ዘብል እስኪ በሉ ሃሌሉያ! መን እዩ ዘሐጉስ? ናይ ጎይታ መንፈስ እዩ። እረ ኣሜን ዶኒ። ሓንቲ መዝሙር ኣላ ውሽጠይ ሰለስተ ኣርባዕተ ግዜ ዘሚርናያ ክንጽሊ ኢና። ኣምላኽ ዝተመስገነ ይኹን። ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር እየ ክንብል ኢና። መዘምራን ምሳይ ሃሌሉያ። ባህ ኢልኩም ብጎይታ እስኪ። ብጎይታ ዝተሓጎሰ እንታይ ይገብር? ደስ ዝበሎ እንታይ ይገብር? ሃሌሉያ። ሓጢኣተይ ተሓዲጉለይ፣ ሃሌሉያ ክዝምር ክብሪ ንስሙ፣ ሃሌሉያ ክዝምር ክብሪ ንስሙ፣ ሃሌሉያ ክዝምር ክብሪ ንስሙ፣ ሃሌሉያ ክዝምር ክብሪ ንስሙ፣ ሃሌሉያ ክዝምር ክብሪ ንስሙ። ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ፣ ሃሌሉያ ክዝምር ክብሪ ንስሙ። ሃሌሉያ። ሃሌሉያ ክዝምር ክብሪ ንስሙ። ሃሌሉያ ክዝምር ክብሪ ንስሙ። ሃሌሉያ ክዝምር ክብሪ ንስሙ። ሃሌሉያ ክዝምር ክብሪ ንስሙ። ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ፣ ሃሌሉያ ክዝምር ክብሪ ንስሙ። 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 ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ፣ ሃሌሉያ ክዝምር ክብሪ ንስሙ። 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 ኣእዳውና ልዒልና ንጎይታ ክብሪ ንሃቦ። ሃሌሉያ። ቅዱስ ቃሉ ከምዚ ኢልና፣ ሓጢኣቱ ዝተሓድገሉ፣ ኣበስኡ ዘይጽብጸበሉ፣ ኣብ መንፈሱ ድማ ልግሚ ዘይብሉ ሰብሲ ብፁዕ እዩ ኢልና። ሓጢኣትና ዝተሓድገልና ሰባት ኢና ተኣኪብና ዘለና። ኣበሰና ዘይተጸብጸበልና ሰባት ኢና ተኣኪብና ዘለና ኣብዚ ቦታ እዚ። መንፈስና ብደም የሱስ ነጺሁ ልግቢ ዘይብሉ ዝኾንና ሰባት ኢና ኣብዚ ተኣኪብና ዘለና። ነመስግነካ ኣለና እግዚኣብሔር። ኣብዚ ህልውና ኣምላኽ ኮይንና ስለ ኤርትራን ስለ ህዝባን ክንጽሊ ኢና። ዘክረና ክንብሎ ኢና ንእግዚኣብሔር። ዘክረና እግዚኣብሔር። ዘክረና፣ ብጽሓና እግዚኣብሔር፣ ርድኣና ከም ህዝቢ፣ ከም ሃገር፣ ከም ሕብረተሰብ ርድኣና እግዚኣብሔር። ንሃገርና ኤርትራ ሒዝና ናባኻ ንቐርብ ኣለና። ንህዝብና ሒዝና ናባኻ ንቐርብ ኣለና። ንትሽዓቲኦም ዓሌታትናን ብሄራትናን ሒዝና ናባኻ ንቐርብ ኣለና። ነቦታት ሒዝና ናባኻ ንቐርብ፣ ነዴታት ሒዝና ናባኻ ንቐርብ፣ ንመንእሰያት ሒዝና፣ ንህፃውንቲ ሒዝና ናባኻ ንቐርብ፣ ኣብ ከተማ ንዘለዉ ሒዝና ናባኻ ንቐርብ፣ ኣብ ገጠር ንዘለዉ፣ ኣብ በረኻታት፣ ኣብ ኣኽራናት ዘለዉ እግዚኣብሔር፣ ንስኻ ተዘይረዲእካና ዝረድእ የብልናን። ንስኻ ተዘይበጺሕካና ዝበጽሓና የብልናን እሞ እግዚኣብሔር ርድኣና። ኢየሱስ ክርስቶስ ሕያው ስም ንስኻ ጣልቃ እተወልና። እቲ ካብ መጀመርታ ዝሓሰብካዮ ሓሳብ ክፍጸም፣ ካብ ኩሎም ዓሌታትና ሰባት ክድሕኑ፣ ማሕበር ክርስቶስ ኣብ ኩሎም ብሄራትና ክትከል፣ ወንጌል ካብ ራስ ቄሳር ክሳብ ራስ ዲመራ መታን ክስበኽሲ፣ እግዚኣብሔር ኣምላኸይ ብጽሓና። ከመይ ጌርካ ነቲ ዝተበላሸወና ከም ተዐርዮ ንስኻ ትፈልጥ። ከመይ ጌርካ ጸልማትና ከም ተውግሖ ንስኻ ትፈልጥ። ከመይ ጌርካ ምረትና ክትቅይሮ ከም ትኽእል ንስኻ ትፈልጥ ኢኻ። ነቲ ዝነቐጸ ዓጻጽምቲ እኳ ህያው ዝገበርካ። ሎሚ ስለ ህዝቢ ትግራይ እግዚኣብሔር ኣምላኸይ ንጽሊ ኣለና። ብኢየሱስ ክርስቶስ ሕያው ስም ነዛ ብጸበባ ዝሓልፍ ዘሎ ህዝቢ፣ ብጥሜት ብሽግር ዝሓልፍ ዘሎ ህዝቢ ስሊኡ ንጽሊ ኣለና። እግዚኣብሔር ንስኻ እውን ጣልቃ እተወሉ። እግዚኣብሔር ኣምላኽ ርዳእ ነዚ ህዝቢ እዚ። እግዚኣብሔር ኣምላኸይ ሰብ ክቡር እዩ ብመልክዕካ ስለ ዝተፈጥረ፣ ካበየናይ ዓሌት፣ ካበየናይ ቋንቋ፣ ካበየናይ ነገድ ምዃኑ ብዘየገድስ ብመልክዕካ ስለ ዝፈጥረ ሰብ ክቡር እዩ። ንኢትዮጵያ፣ ኣብ ዓፋር፣ ኣብ ኣምሓራ፣ ኣብ ኦሮሞ፣ ኣብ ኩሉ ዓሌታት ኢትዮጵያ ዘሎ ጸገም ጣልቃ እቶ ንስኻ። ንኢትዮጵያ ርድኣያ። ምፍራስ ናይዛ ምድሪ እዚ ኣይተርእየና እግዚኣብሔር። ንስኻ ኢኻ ኣጽኒዕካ ንህዝብታት ትሕልዎም። ሰራዊት ንምድሪ ክሕልዉ ኣይክእልን እዮም። እግዚኣብሔር ኣምላኸይ ነዛ ምድሪ እዚኣ ሓልዋ ንብለካ ኣለና። እግዚኣብሔር ጎይታ ሰራዊት ስለ ሱዳን፣ ስለ ሶማል፣ ስለ የመን፣ ስለ ሱዳን ዓረብ፣ ብጠቕላላ ስለ ኣብ ቀርኒ ኣፍሪቃ ዘሎ ጸልማት ንጽሊ ኣለና። እግዚኣብሔር ኣምላኸይ፣ ስለዚ ሓድሽ ሓዊ ተኣጒዱ ዘሎ እግዚኣብሔር ኣምላኸይ፣ ኣቓልቦ ዓለም ስሒቡ ዘሎ ድማ እግዚኣብሔር ኣብ ዩክሬን፣ እግዚኣብሔር ኣምላኸይ ኣብ ራሻ ዘሎ ጥፍኣት ንስኻ ትርኢ ኣለኻ። ንስኻ ርዳእ እግዚኣብሔር ኣምላኸይ። ዕድል ሃበና እግዚኣብሔር፣ ማሕበርካ ዕድል ሃባ፣ ንህዝብኻ ዕድል ሃቦም፣ ወንጌል ከነስፍሕ ምእንቲ። ጎይታ ከይመጸ ነቶም ዘይተበጽሑ ክንበጽሕ ምእንትስ እግዚኣብሔር ናይ ሰላም መዓልትታት ሃበና። ብኹሉ ክትረድኣና ንጽሊ ኣለና። እዛ ሃገርና ኣሜሪካ ባርካ፣ ሓልዋ ንምድርና፣ ብኹሉ ነገር ርድኣና እግዚኣብሔር። ኣታ ተኣምር ትገብር ኣምላኽ፣ ስምካ ካብ ዘለኣለም ዘለኣለም ይባረኽ። ኢየሱስ ስም ኣሜን። ኮፍ ክንብል ኢና፣ እግዚኣብሔር ይባርኽኩም። ሽም ኣምላኽ ዝተመስገነ ይኹን። እስኪ እንቋዕ ደሓን መጻኻ በልዎ፣ ጥቓኹም ዘሎ። ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ጋሻ ሓፍትና ኣብ ማእኸልና ኣላ። መን ኢኺ ትበሃሊ? ዮዲት፣ እንቋዕ ደሓን መጻኺ እስከ በልዋ። ኖ፣ ኖ፣ ብደንቢ ጌርኩም፣ ንጋሻ ከም ዝበቅዕ ጌርኩም፣ እግዚኣብሔር ይመስገን። እንቋዕ ኣብ ማእኸልና መጻኺ፣ እግዚኣብሔር ይባረኽ። ስጋብ ሎሚ ንግሆ በቃ ክንመጽእ ኢና ዝበሉ ኣጋይሽ ነይሮምና። እግዚኣብሔር ይመስገን። ግን ሓንቲ ቃል ሕዝዋ፣ እዚኣ ሒዝኩም ክዱ። ተጋደልዎም እዩ ዝብል። ኣሜን ዶኒ? እዛ ወርሒ እዚኣ ኣጋይሽና ይመጹን፣ ኔክስት ማንዝ ከኣ እንታይ ክገብሩ እዮም ማለት እዮም? ክመጹ እዮም። እግዚኣብሔር ይመስገን። ክንጽልየሎም ኢና። ኣምላኽ ዝተመስገነ ይኹን። ሓፍትና ኣብ ማእኸልና ስለ ተረኸብክና ኣምላኽ ነመስግኖ። ሄኖክ ሓውና የለን መስለኒ። እቲ ሄኖክ ጸዋዓዮ። ኣምላኽ ይመስገን። ስጋብ ሄኖክ ዝመጽእ፣ ደስ ብለኒ ብጎይታ። ኣይተሓጎስኩምን? መተንባህታ እንዲ ክዛረብ ሓሲበ፣ ግን እግዚኣብሔር ይመስገን መንፈስ ኣምላኽ ኣብ ማእኸልና ስለ ዘሎ። በዚ ኣምላኽ እዚ ባህ ይበለና ኣሕዋተይ፣ ደስ ይበለና። ክብሪ ንጎይታ ይኹን። ጊፍት ኣለና ዶ? ፕሬዝ ጋድ። ነዛ ሓፍትና ህያብ ክንህባ። ኣምላኽ ዝተመስገነ ይኹን። ስም ኣምላኽ ዝተመስገነ ይኹን። እምበኣር እተን ዘለዋኒ መተንባህታ ክልተ ነገራት ክዛረብ እየ። ጽባሕ ሰንበት ናይ ኣባላት ኣኼባ ኣለና። ኩልኻትኩም ምጹ። እቲ ዓመታዊ ጸብጻብ፣ እቲ ዓመታዊ ከመይ ንኸይድ ኣለና እንገብረሉ ኣኼባና እዩ ማለት እዩ። ኣምላኽ ዝተመስገነ ይኹን። ስለዚ ሕጽር ዝበለ ፕሮግራም ጌርና ቀጥታ ናብቲ ኣኼባና ኢና ክንከይድ ጽባሕ ሰንበት ማለት እዩ። ናይ ህጻናት ኣገልግሎት ሊስት ወፂኣ ኣላ። ጠቂዕካያ ኣለኻ ኣማን ምሽ? ስለዚ ካብ ጽባሕ ሰንበት ጀሚርና እቶም ክልተ ክልተ ሰንበት ሰንበት ህፃውንቲ ትሕዙ ነታ ሊስት እንዳረኣኹም፣ ብፍላይ ካብ ሓሙሽተ ንታሕቲ ዘለዉ እሳቶም እዮም ኣብዚኣ ብዙሕ ኣቓልቦ ደልዮም ዘለዉ። ንዓታቶም ክንሕዞም ኢና። እዚ ሩማት ክትዓራረ እዩ። ኢቨንቹዋሊ እቲ ካርፔት ሓድሽ ክግበረሉ እዩ። ግን እታ ድሕሪት ዘላ ክላስ ንዕኦም ከነዳልወሎም ኢና። እታ ካርፔት ዘለዋ ማለት እዩ። ቲቪ ኣላትና ናይዚ ቸርች፣ ኩሉ ነገር ኣለና። ስለዚ መንፈሳዊ ነገር ክንገብረሎም ንኽእል ኢና። ሲሪየስሊ ነቶም ቆልዑ ንሓዞም ኢና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ዕለት 14 ኣገልገልቲ ቃል ናታትኩም ኣኼባ ኣለሃና፣ 10:30 ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ጽባሕ ሰንበት ብዛዕባ ኣጸቢቐ ክዛረብ እየ። ኣማን ናብዚ መጺኡ ስለ መባእን ዕሽርን ክጽልየልና እዩ። ብድሕሪኡ ክንቅጽል ኢና ፕሮግራምና። እሺ፣ ክብሪ ንጎይታ ይኹን። ኣይዓሸግናያን፣ ግን እዚኣ መጽሓፍ ቅዱስ እያ። ካብዛ ቤተ ክርስቲያን ትወሃበክ ዘላ ህያብ እያ። እግዚኣብሔር ባረክ። ሽም እግዚኣብሔር ኣምላኽና ዝተመስገነ ይኹን። ሎመዓልቲ ድርብ ዝኾነ ፕሮግራም እዩ ዘለና። ከመይ ዝኣመሰለ ጸሎት ነይርና፣ ኣምልኾ ከመይ ዝኣመሰለ ጸኒሕና። ሕጂ ናይ ቅዱስ ቁርባን ኣገልግሎት ክህልወና እዩ። ብድሕሪኡ ሕጽር ዝበለ ቃል ኣምላኽ ክምህር እየ። ብድሕሪኡ ናይ ሕብረት ግዜ ክህልወና እዩ። እተን ኣሓትና ዘዳለዋልና መኣዲ ኣሎ። ኣምላኽ ዝተመስገነ ይኹን። እስኪ ኣሓት ጎይታ ባርክን በልወን። እግዚኣብሔር ባርክን፣ ንኹላተን እግዚኣብሔር ይባርክን። ኣሜን። ስለዚ ኣይትኺዱ ኩላኻትኩም፣ ብሓደ ከነሕልፎ ኣለና። ንዑ ኢልና ስለ ዝመጸና ኣምላኽ ዝተመስገነ ይኹን። እንተ ክኢልኩም ኮፍ ኢልኩም ስለ ትሰምዑኒ፣ ካብ ዘለኹሞ ተሲእኩም ሓሳብኩም ኩሉ ናብቲ መስቀል ግበርዎ። ክንዝምሮ ክንጽልዮ ዝወዓልና ብዛዕባ ደሙ እዩ። ጎይታ ሓይሊ ደሙ ኣብ ማእኸልና ክገልጹ፣ እቲ ንምብጃውና ኣብ መስቀል ዝተሰርሐ ስራሕ ናይ መስቀል ኣብ ህይወትና ተፈጻምነት ክረክብ፣ ኣምላኽ እዚ ኣጋጣሚ እዚ፣ እዚ ኣትሞስፌር እዚ፣ እዚ ሞመንተም እዚ ሂብና ኣሎ ኣሕዋተይ። የሱስ ክርስቶስ ጎይታ እዩ። ካብ ህይወትና ቦርቂቑ ከውፅኦ ዘለዎ ነገር ሓይሊ ደሙ የውፅኣዮ ሎም መዓልቲ። ክፍወስ ዘለዎ ነገር፣ ክጥዒ ዘለዎ ነገር፣ ክስተኻኸል ዘለዎ ነገር እቲ ሓይሊ ደም ኣብ ማእኸልና ክሰርሕ ነፍቅደሉ። ልማድ ኮይንና፣ ወርሓዊ መደባትና ኮይኑ ዘይኮነስ፣ ጎይታ ዝሃበና ትእዛዝ፣ ጎይታ ዝሃበና ስርዓት፣ ካብ ስርዓት ዝሓለፈ ኸዓ ሓይሊ ኣምላኽ ዝግለጸሉ ጥበብ ኣምላኽ። ነፍሲ ወከፍ ብዛዕባ ርእሱ እስኪ ይጸሊ። ዝተተንከየ ዘበለ ኩሉ ናብቲ ዝተሰቕለ ምስ ዝጥምት ይሓዊ ነበረ ኢሉ። ብምንታይ ተተንኪፍካ ኣለኻ ሓወይ? ብምንታይ ተተንኪኺ ኣለኺ ሓፍተይ? ብምንታይ ተተንኪኹም ኣለኹም? ብምንታይ ተተንኪና ኣለና? ኣብቲ ዘለናዮ ቃንዛ፣ ኣብቲ ዘለናዮ ነገር ኮይንና ነቲ ዝተሰቕለ ክርስቶስ ብምጥማት፣ ደሙን ስግኡን ብምውሳድ ምጥዓይ ክኾነልና፣ ፈውሲ ክኾነልና፣ ምሕዋይ ክኾነልና፣ ምስ ኣምላኽ ዘለና ርኽክባት ክጥዒ፣ ምስ ንሓድሕድና ዘለና ርኽክባት ክጥዒ፣ ኣምላኽ ኣድሚቑ ከውፅኣና፣ ኣጽርዩ ከውፅኣና፣ ብርሃን ገይሩ ክገልጸና ንጽሊ ኣለና። እግዚኣብሔር ኣምላኸይ፣ እቶም ኣገልገልቲ ናብዚ ክመጹ እዮም። ክንባርኾ ኢና ህዝቢ ኣምላኽ። ሃዋርያ ጳውሎስ ብመንፈስ ቅዱስ ኮይኑ፣ እታ ንሕና ንባርኻ ጽዋዕ ምስ ደም ኢየሱስ ሕብረት ዘለዋ ዶ ኣይኮነትን ኢሉ። እታ ንሕና ንባርኻ ሕብስቲ ድማ ምስ ስጋ ኢየሱስ ሕብረት ዘለዋ ዶ ኣይኮነትን ኢሉ። ስለዚ ንሕና ክንማቐል ከለና ካብዚ ሕብስቲ ምስ ስጋ ኢየሱስ ንራኸብ ኣለና። ነዚ ወይኒ እዚ ክንሰቲ ከለና ምስ ደም ኢየሱስ፣ ምስቲ ፊዚካሊ ካብ ርእሱ ዝፈሰሰ፣ ካብ ጎኑ ዝፈሰሰ፣ ካብ ኣእዳዉን ካብ ዝባኑን ዝፈሰሰ ደም ምስኡ ንራኸብ ኣለና ኣሕዋተይ። ኣእዳውና ኣልዒልና ንባርካ ነዛ ጽዋዕ። ጎይታ፣ ሪል ዝኾነ ነገር ኢና ክንለማመድ ንደሊ። ከም ህዝብኻ ጠጠው ኢልና ኣብ ቅድሜኻ፣ ነዛ ኣብ ቅድሜና ዘሎ ሕብስትን ነዛ ኣብ ቅድሜና ዘሎ ወይንን ምስቲ ቅድሚ 2000 ካብ ክርስቶስ ዝፈሰሰ ደምን ስጋን ሕብረት ክህልዎ እሞ፣ በዛ ሰዓት እዚኣ ናብቲ ናይ መስቀል ውዕለት ገጽና ክንኣቱ፣ ክንትንክዮ፣ ምሕዋይ ክኾነልና፣ ምጥዓይ ክኾነልና፣ ምፍዋስ ክኾነልና፣ ምንጻህ ክኾነልና፣ ምጽራይ ክኾነልና፣ ሓይሊ ምርካብ ክኾነልና፣ ሕብረትና ምድልዳል ክኾነልና፣ እቲ ረብሓታት ናይ መስቀል ተጠቀምቲ ክገብረና ንጽሊ ኣለና። ጎይታ በጃኻ ኣብ ማእኸልና ዘይትትንከ ነፍሲ ኣይትሃሉ። ጎይታ በጃኻ ሓይሊ ደሙ ዘይትትንክፋ ነፍሲ ኣይትሃሉ ኣብ ማእኸልና። ናይዚ ስጋ እዚ ሓይሊ ዘይትካፈል ነፍሲ ኣይትሃሉ ኣብ ማእኸልና። ብእምነት፣ ብትሕትና፣ ብፍርሃት ኣምላኽ ኮይንና ንወስዶ ኣለና። ባርኸና ጎይታ፣ ቀድሰና ጎይታ፣ ኣንጽሃና ጎይታ። ብየሱስ ክርስቶስ ህያው ሽም ኣሜን። ደምካ፣ ደምካ የሱስ። የሱስ፣ ሎሚ ሪል ዝኾነ ምትንካይ ክህልወኒ ይደሊ ኣለኹ በልዎ። ካብ ርእሱ። ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ እዩ። እቲ ካብ ኢዱ ዝፈሰሰ ደሙ ተግባር ኣእዳወይ ባሪኹለይ እዩ። እቲ ካብ ጎኑ፣ እቲ ካብ ጎኑ ዝፈሰሰ ደሙ ምስ ኩሎም፣ ምስ ኩሎም ቅዱሳን ኣፋቒሩኒ እዩ። እቲ ካብ እግሩ፣ እቲ ካብ እግሩ ዝፈሰሰ ደሙ ዝረገጽክዎ ኣውሪሱኒ እዩ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። የሱስ በታ ዝተታሕዘላ ለይቲ እንጌራ ኣልዒሉ፣ "እዚ ስጋይ እዩ፣ ብትወስድዎ መጠን ንመዘከርታይ ግበርዎ" በሎም። ነቲ ዝተገብረልና ውዕለት እናዘከርና ብሕብረት ኮይንና ክንወስድ ኢና። ድሕሪ መኣዲ ነታ ጽዋእ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ፣ ብትሰትይዎ መጠን ንመዘከርታይ ግበርዎ። ናይ ሓድሽ ኪዳን ደመይ፣ ምስ ኣምላኽ ዝዓረቐና ደም፣ ሓጢኣትና ዝሓጸበና ደም፣ ውሉድ ኣምላኽ ዝገበረና ደም፣ ዘጽረየናን ዘንጽሃናን ዘቐደሰናን ደም፣ ሎሚ እውን ህያው ዝኾነ ደም እዩ። ብሕብረት ኮይንና ክንወስድ ኢና። ከምዚ ኢሉ፣ "ብትሰትይዎ መጠን ሞቱ ክትነግሩ ኢኹም" ኢሉ። "ብዝሰተኽዎ መጠን፣ ደምካ ብዝተጠቀምኩሉ መጠን፣ ትንሳኤኻ ክዛረብ እየ" በልዎ ንጎይታ። ትንሳኤኻ ክዛረብ እየ በሉ። ሃሌሉያ። ክነግር እየ በልዎ። ሃሌሉያ። ክነግር እየ በልዎ። ሃሌሉያ። ሎሚ ኣብ ህይወትና ኣቦ ዘይተኸሎ ዘበለ ተኽሊ ይመንቆስ። ሎሚ ይመንቆስ። ካብዚ ናይ ደም ሓይሊ ዝተላዕለ ካብ ህይወት ይመንቆስ። ካብ ስጋ ይመንቆስ። ካብ ኣእምሮ ይመንቆስ። ካብ ሓዳር ይመንቆስ። ካብ ውሉድ ይመንቆስ። ካብዚ ማሕበር እዚ ይመንቆስ። ብኢየሱስ ክርስቶስ ህያው ስም ጽድቂ ይብዝሓልኩም። ህይወት ይብዝሓልኩም። በረኸት ይብዝሓልኩም። ብኢየሱስ ክርስቶስ ህያው ስም ናይ ጎይታ ነገር ይብዝሓልኩም። ኣቦ ዘይፈትዎ ዘበለ ኩሉ ይነቐል። ኣምላኽና እቶም ሽማግለታት ነዚ ምስ ተረድኦም ኣኽሊላቶም እናውፅኡ ፍግም ኢሎም እናሰገዱ፣ "ተሓሪድካስ ብደምካ ንኣምላኽ ዝኾኑ መንግስትን ካህናትን ዓዲግካሉ ኢኻ" እናበሉ ከም ዝሰገዱልካ ንዓኻ ንሰግድ ኣለና። መድሓኒና ንዓኻ ንሰግድ ኣለና። ተበጃዊና ንዓኻ ንሰግድ ኣለና። ኣምላኽናን ፈጣሪናን ንዓኻ ንሰግድ ኣለና። ኩሉ ክብሪ፣ ኩሉ ምስጋና ንዓኻ ይኹን። ኢየሱስ ስም ኣሜን። ኮፍ ክንብል ኢና። እግዚኣብሔር ይባርኩም። ሽም ኣምላኽና ዝተመስገነ ይኹን። ቃል እግዚኣብሔር ክንመሃር ኢና። ኣምላኽ ዝተመስገነ ይኹን። ሓውና ዮናስ ባ መጺኡ ኣሎ። ዮኒ፣ እንቋዕ ደሓን መጻኻ። ቤና ናፊቕካ። ዳዊት፣ እንቋዕ ደሓን መጻኻ። ካብ ኢትዮጵያ ሳሚ እንቋዕ ደሓን መጻኻ። ነዊሕ ጸለና ኣለኻ፣ ጠፊኣ ዝነበረት ከኣ መጺኣትና ኣላ ሊዱ፣ እንቋዕ ደሓን መጻኺ። ኣምላኽ ዝተመስገነ ይኹን። ቦታኹም ኣብዚ እዩ፣ ቦታኻ ኣብዚ እዩ በልዎ፣ ወጣኹም ዘሎ። ቦታኻ ኣብዚ እዩ። ገነት ዳርጋ ኣርባዕተ ሰሙን ድያ ኣይመጸትን ቀንያ፣ መጺኣ ኣላ። ኣምላኽ ዝተመስገነ ይኹን። ሽም ኣምላኽ ዝተመስገነ ይኹን። እስኪ ካልኣይ፣ ቆሎሴ ምዕራፍ 2 ፍቕዲ 13፣ 14፣ እቲ ቃል ነቕልበሉ፣ እቲ ቃል ሓይሊ ኣለዎ። ብዛዕባ ደም እየ ክዛረብ። ኣምላኽ ዝተመስገነ ይኹን። ቁጽሪ 13ን 14ን ከምዚ ይብል፣ ንብዘሎ ኣበሳና ይቕረ ኢሉ፣ ንብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን ሜትኩም ንዝነበርኩም ንኣኻትኩም ምስኡ ህያዋን ገበረኩም። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ፣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ቃሉ እግዚኣብሔር ይኽፈተልና። ኢየሱስ ክርስቶስ ጎይታ እዩ። ኣብ ዓለም ናይ ዘሎ ኩሉ ጸገም፣ ናይዚ ዝኸውን ዘሎ ኩሉ ነገር ጸገም፣ እታ ቀንዲ ሕመረት ጸገም ሓጢኣት እያ። ኣለኹም ዶ ምሳይ? እዚ ዝኸውን ዘሎ ኩሉ ነገር ጠንቂ ማለት እዩ። መበገሲት፣ እታ ኮዝ ሓጢኣት እያ። ኣብዚ ክልተ ሰለስተ ዓመት፣ ኣብ ዓለም ዘለዉ ፈላስፋታት፣ ፈላጣት፣ ምሁራት፣ እዚ ሕማም ምስ ተኸሰተ እንታይ እዩ ጠንቁ፣ ከመይ እዩ ኢሎም ብዙሕ እዮም ዝመራመሩ ነይሮም። መድሃኒት ክረኽብሉ ድማ ብዙሕ እዮም ተጋዲሎም። ጎይታ እግዚኣብሔር ከኣ ነዚ ኣብ ዓለም ዘሎ ኩሉ ጸገም፣ ነዚ ኣብ ህይወት ዘሎ ኩሉ ጸገም፣ ነዚ ኣብ ወዲ ሰብ ዘሎ ኩሉ ጸገም ንዕኡ ዝኸውን መፍትሒ ገይሩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ዓለም ከም ዘላታ እቲ ጸገማ ክቅጽል እዩ። ኣለኹም ዶ ምሳይ? እዚ ዘለዎ ነገር እናገደደ ክኸይድ እዩ። ኣዝያ እንዳተበላሸወት እያ ክትከይድ። ሓደ ሓው ደኣ ክሰብኽ ከሎ፣ ዓለም ኣብዚ እዋን እዚ ብርእሳ እያ ትኸይድ ዘላ። ብእግራ ምኻድ እንታይ ገይራቶ እያ? ገዲፋቶ እያ። በቃ ብጥዑይ ምኻድ ገዲፋቶ እያ። ግን ዓለም ከምኡ እንዳተናጸት ከላ፣ ነቲ ጠንቂ፣ ነቲ ኮዝ ዝኸውን መድሃኒት ኣምላኽ ስለ ዘዳለወ፣ ጥዒኻ ፈውሲ ረኺብካ ፐርሰናል ክትነብር ትኽእል ኢኻ። ኣሜን ዶኒ? ኣብ ሰለስተ ነገራት ከነተኩር ኢና። መጀመርያ፣ ናይቲ ኩሉ ጠንቂ ኣብ ህይወትና ዘሎ ሕማቕ ነገር መበገሲኡ ሓጢኣት እዩ። ኣለኹም ዶ ምሳይ? ስለዚ ዝኾነ ይኹን ዓይነት ነገር ኣብ ህይወትና ዝመጽእ ጠንቁ ሓጢኣት ስለ ዝኾነ፣ ንሓጢኣት ዝኸውን መድሃኒት ጎይታ ኣዳልዩልና ኣሎ። ኣምላኽ ዝተመስገነ ይኹን። ካብኡ ሓሊፉ ኣብ ርኽክባትና፣ ኣብ ሓዳርና፣ ኣብ ደቅና፣ ኣብ ቤተሰብና፣ እቲ ሕመረት ሽግሩ ኣዕሚቑና እንድሕር ኩዒትናዮ ሓጢኣት እዩ። ሓዳርና ጥዑም ከይከውን ዝገብሮ፣ ናብራና ጥዑም ከይከውን ዝገብሮ፣ ነቲ ኣብ ማእከልና ዘሎ ሽግር መፍትሒ ዝኸውን ጎይታ ኣዳልዩ። ከም ሕብረተሰብ፣ ከም ኣምላኻዊ ኮሚኒቲ ድማ ንሕና ኣዚና እናዓመርና፣ ኣዚና እናሰፋሕና፣ ኣዚና እናተዳመቕና፣ ኣዚና እናዓበና መታን ክንከይድ፣ መኸላእታ ዝኾነና፣ ሕርሚ ዝኾነና፣ ሽግር ዝኾነና ሓጢኣት እዩ። ኣለኹም ዶ ምሳይ? ሕጂ ኣምላኽ ከዓኒ ነቲ ሕመረት ናይ ሽግርና ንዑ ዝኸውን መድሃኒት እዩ ኣዳልዩ። ኣምላኽ ዝተመስገነ ይኹን። ዓርቢ እዚ ንጸሊ ብሎም ነይረ። ኣጸቢቐ ኣብ ህይወተይ ይጽልየ ዘለኹ፣ ጎይታ ሓይሊ ናይቲ ደም ክገልጸለይ። ካብዚ ዝመሃርክዎ፣ ዝተመሃርክዎን ዝሰበኽክዎን ዝተሰበኽክዎን ንላዕልስ፣ ካብኡ ንላዕሊ እዩ እቲ ሓይሊ ናይቲ ደም። ቅድሚ ሕጂ ብዛዕባ ናይ ደም ሓይሊ ክንዛረብ ከለና፣ ኣብ ሓድሽ ኪዳን ካብ ዝተገልጸ ምስጢር፣ ነቢያት ብሉይ ኪዳን ብዛዕባ ኣማውታ ናይ ክርስቶስ ዝገለጽዎ ምስጢር ይዓሙቕ። ኣለኹም ዶ ምሳይ? ኣብ ሓድሽ ኪዳን ዘለዉ ሃዋርያትን ነቢያትን ከም ሪፖርት ገይሮም እዮም ኣቕሪቦሞ። ነቢያት ናይ ብሉይ ኪዳን ግን ኣብቲ መንፈሳዊ ዓለም ኣትዮምሲ ኣማውታ ናይ ክርስቶስ፣ ቃንዛ ናይ ክርስቶስ፣ ስቓይ ናይ ክርስቶስ ክሳብ ክንደይ ዲፕ ከም ዝነበረ ብመንፈስ ኮይኖም ርእዮሞ። እግዚኣብሔር ኣምላኽ ክንጥዒ እዩ ድሌቱ። ጥዕና ክኾነልና እዩ ድሌቱ። መንፈሳዊ ጥዕና፣ ነፍሳዊ ጥዕና፣ ስጋዊ ጥዕና፣ ናይ ሪሌሽንሽፕ ጥዕና ክህልወና እዩ እግዚኣብሔር ድሌቱ። ክብሪ ንየሱስ ይኹን። ስለዚ መሰረት ናይቲ ናይ ጥዕናና ማለት እዩ፣ ኣብ ካልእ ኣይኮነን። ናብቲ ማዕሙቕ፣ ናብቲ መሰረት፣ ናብቲ ዘይናወጽ ሓቂ ናብኡ ክንምለስ እሞ፣ ልክዕ ንብሉይ ኪዳን ዝነበሩ ናይ እስራኤላውያን ቅዱሳን ሽግር ከጋጥመኩም ከሎ፣ እቲ ጸላኢ ክነኽሰኩም ከሎ፣ ቃንዛ ክህልወኩም ከሎ፣ ሞት ከንጸላልወኩም ከሎ፣ ካብ ኣምላኽ ርሒቕኩም ሓደ ነገር ክኸውን ከሎስ መፍትሒታ ሓንቲ እያ ኢልዎ። ናብቲ ዝተሰቕለ እንታይ ግበሩ ኢኹም? ጠምቱ ኢኹም። ኣለኹም ዶ ምሳይ? ባዕላቶም እዮም ኣምጺኦሞ እቲ ሽግር እኮ። ብዘይምእዛዞም እዮም ኣምጺኦሞ እቲ ሽግር። ኣብ ዘይተደለየ ነገር ዝበጽሑ በቲ ዝነበሮም ዓመጽ እዮም። ንኣምላኽ ስለ ዝተሃላለኽዎ፣ ተሃላሊኽኩምኒ እዩ ኢልዎም እግዚኣብሔር። ግን ኣብ ምድረ በዳ ክወድቁ ጀሚሮም። ናብቲ ደስቲኒኦም ከይበጽሑ፣ ናብቲ ዝተባህለሎም ነገር ከይተበጽሑ፣ ኣብቲ ኣምላኽ ክትበጽሑ ኢኹም ዝበሎም ነገር ከይበጽሑስ ሞት ክቕድሞም ጀሚሩ። ሙሴ ናይ ኣምላኽ ሰብ ጸልዩ። በጃኻ እግዚኣብሔር ኢሉ። እግዚኣብሔር ከኣ እንታይ ኢሉ? ናይ ኩሉ ጸገም መፍትሒ ዝኸውን ስእላዊ መግለጺ ናይ ክርስቶስ ኣብ ኣስራዚ ተመን ስቐል ኢኻ። ዝተነኽሰ ዘበለ፣ ዝተነኽሰ ዘበለ፣ ዝተተንከፈ ዘበለ፣ ዝተተንከፈ ዘበለ እስኪ በሉ። ከማን ገለ ቃንዛ ዘለዎ፣ ገለ ሽግር ዘለዎ፣ ገለ ማህሰይቲ ዘለዎ፣ ጸላኢ ብገለ ኣታክ ዝገበሮ፣ ጸላኢ ብገለ ኣፍ ደገ ረኺቡ መርዙ ዘእተወሉ፣ ኣብ ስቓይ ዘእተዎ፣ ኣብ ቃንዛ ዘእተዎ፣ ኣብ ሽግር ዘእተዎ፣ እዚ ዓይነት ሰብ እዚሲ ናብቲ ዝተሰቕለ ብምጥማት ጥራይሲ ምሕዋይ ይኽእል እዩ። ኣሜን ዶኒ። ክገርመኩም፣ ኣብ ዓለም ዘለዉ መጽሓፍቲ ብዙሕ ሽግር ዝዛረቡ መጽሓፍቲ እዮም። ኣለኹም ዶ ምሳይ? ኣብ ፖለቲካ ዘሎ ሽግር ይዛረቡ፣ ኣብ ኢኮኖሚ ዘሎ ሽግር ይዛረቡ፣ ኣብ ካልእ ካልእ ዘሎ ሽግር ይዛረቡ። መፍትሒኡ ግን ኣይህቡን እዮም። መጽሓፍ ቅዱስ ግን ሽግርካን መፍትሒኡን እዩ ዝዛረብ። ሕጂ ናብ ህይወትና ንምጻእ። ኣነ ኣብታ ዘለሃኒ ጸላኢ ዝተተንከፈኒ ዘበለት ኤርያይ፣ ብገለ መገዲ ቦታ ረኺቡ ዝተንከፈኒ ኤርያይ፣ ኣብኣ ኮይነሲ ናብቲ ተሰቕለ ክርስቶስ ብዘሎ ኣበሳይ ዝደምሰሰ፣ መይተ ዝነበርኩ ህያው ዝገበረ፣ ተኸሲሰሉ ዝነበርኩ ዕዳይ ዝኸፈለ፣ ምስ ኣቦ ሕብረት ክህልወኒ ዝገበረ፣ ብቑዕ ዝኾነ፣ ሓያል ዝኾነ፣ ደሙ ዘፍሰሰ ጎይታ። ግርም ዝብለኒ፣ ዝፈሰሰ ደም ናይ ክርስቶስ ኣይነበረን። ዝተወልደ መንፈስ ኣይነበሮምን። ኣብ ምድረ በዳ ኣብ ደረቕ ቦታ ኮይኖም ነቲ ጽላሎት ናይ ክርስቶስ ብምርኣይ ሓውዮም። ከማን ኣስተውዕሉ። ደም የሱስ ሽዑ እንታይ ኣይገበረን ነይሩ? ኣይፈሰሰን ነይሩ። መንፈሶም ዳግም እንታይ ኣይኮነን ነይሩ? ኣይተወልደን ነይሩ። ኣብ ምድረ በዳ ኣብ ሓደ ሓዲግ ቦታ ኮይኖምሲ፣ በቲ ተሰቕለ ኣስራዛ ኣቢሎም ብርሑቕ ንክርስቶስ ብምጥማትሲ ሓውዮም። ኣነን ንስኻትኩምን ከኣ ዳግም ዝተወልደ መንፈስ ኣለና። ሓለፋና ረኣይዎ ኢኹም። ዳግም ዝተወልደ መንፈስ ኣለና። እረ ኣሜን እባኒ። ጸልማትና ዝተገፈፈልና ህዝቢ ኢና። ኣብ ታሪኽ ዘይከሓድ ሓቂ የሱስ ክርስቶስ ደሙ ኣፍሲስልና እዩ። ኣሜን ዶኒ። ደሙ እንታይ ገይሩ እዩ? ኣፍሲሱ እዩ። ነዚ ሓቂ እዚ ማንም ክልውጦ ዝኽእል የለን። ግን እንታይ? ብናይ እምነት ኣዒንትና ክንጥምቶ። ሓንቲ ዓባይ ነገር ክነግረኩም። ጥቓኹም ዘሎ ከምዚ በልዎ፣ እናቐንዘወካ ኢኻ ትጥምት በልዎ። ኣብ ቃንዛ ኮንካ ኢኻ እንታይ ትገብር? ኣብ ብኽያት ኮንካ ኢኻ ትጥምት። ፔን ከለካ ኢኻ ትጥምት። እናተፈለጠካ ኢኻ ናብቲ መድሓኒኻ እንታይ ትገብር? ትጥምት። ኣብዚ ዓዲ ክንነብር ከለና ግሎርያ ሳይሞንን ዕንቅርቢት ተነኺሶም ኣለዉ ኣብ ገዛና። ቃንዛ ኣለዎ። ናይ ምድረ በዳ ተመን ተነኺስካ ኸ? ቃንዛ ኣለዎ ዶ የብሉን? የስሕቐካ ድዩ? የዝልለካ ድዩ? ሃሌሉያ የብለካ ድዩ? ኖ፣ ጠፋእኩ እዩ ዘብለካ። ሞትኩ እዩ ዘብለካ። ሕጂ ጎይታ እንታይ እዩ ክምህረና ዝደሊ ዘሎ መሲልኩም? መድሃኒትና ኣብ ቃንዛ ኮይንና ንደሙ ብምጥማት፣ ኣብቲ ዘለና ሽግር ኮይንና፣ ኣብቲ ዘለና መከራ ኮይንና፣ ኣብ ዘለና መግደራ ኮይንና ሲ ምጥማት ብምምሃር፣ ሃሌሉያ፣ ብምርኣይ፣ ሃሌሉያ፣ ኣብቲ ደሙ ፈውሲ ኣሎ። ኣብቲ ደሙ መድሃኒተይ ኣሎ። ኣብቲ ደሙ ምድሓነይ ኣሎ። ካብዚ ዘለኒ ቃንዛ እቲ ክርስቶስ ኣብ መስቀል ዝኸፈሎ ዋጋ ይዓቢ። ከድህነኒ ይኽእል እዩ። ካብ ዘለኽዎ ቃንዛ ከውፅኣኒ ይኽእል እዩ። ካብ ሕማመይ ክፍውሰኒ ይኽእል እዩ። ካብ ዘለኒ ውድቀት ከልዕለኒ ይኽእል እዩ። ካብ ዘለኒ ኣዲክሽን ነፃ ክገብረኒ ይኽእል እዩ። ኣይዘወይ፣ ዝረኣኻዮ ኢኻ ትወርስ። እንታይ ኢኻ ትወርስ? ከም በልዎ ጣኹም ዘሎ ዝረኣኻዮ ኢኻ። ነቦና ኣብርሃም ርአይ ኢልዎ እግዚኣብሔር። ዝረኣኻዮ ዘበለ ኸዓ እንታይ ክገብረካ እየ? ከውርሰካ እዩ። ለይትን መዓልትን ፔይንና ጥራይ ንርኢ እንድሕር ሃሊና፣ ንሱ እንዳወረስና ኢና ክንነብር። ኣብ ውሽጢ ቃንዛና ኮይንና ተገብረልና ምሕድሓን፣ ተገብረልና ጸጋ፣ ተገብረልና ፈውሲ፣ ተገብረልና ሓይሊ ኣምላኽ። ኣሜን ዶኒ? እዚኣ ኣይተመክሕን እያ። ደግፈኒ እያ ተብል። ጎይታ ደግፈኒ። ኣብ ቃንዛ ኮይነ ምርኣይ ክኽእል። ኣብ መከራ ኮይነ፣ ኣብ ፔን ኮይነ ምርኣይ ክኽእል። የሱስ ክርስቶስ ጎይታ እዩ። ኣርባዕተ ነገራት ኣብዛ ጥቕሲ እዚኣ ክበኩም እየ። ጎይታ ሎሚ እዚአን ክገድፈልካ እሞ ጽባሕ እዚአን ክገድፈልካ ኣይኮነን ኢሉ። ብዘሎ እዩ ገዲፈልካ። ኣሜን እባን። እስኪ ዝተረፈ የለን በልዎ እስኪ። ዝተረፈ የለን እስከ በልዎ። ዝተረፈ የለን በልዎ። ኣሜን ዶኒ? ሰይጣን እንታይ የዘክረና መሲልኩም? ዓንተ ወይ እውን ዓወት ትብል ነይራ። ገለ ነገር መስ ኣጋጠመካ ሲ፣ እዚኣ እኳ ስለ ዝገበርኩ ኢኻ ኢልካ። ኖ፣ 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 ኖ። ንብዘሎ ኣበሳና። ንብዘሎ ኣበሳና እስኪ። ንብዘሎ ኣበሳ ይበልዎ እስኪ። ዘትረፎ ነገር ሲ የለን። ጎይታ ንብዘሎ ኣበሳና እዩ መጀመርታ እንታይ ገይሩ? ይቕሬታ ኢልና። ኣምላኽ ሙሉእ ምሕረት፣ ሙሉእ ምሕረት ይብልና። ኣሜን እባኒ። ኣብ ደሙ እንታይ ኣሎ ማለት እዩ? ሙሉእ ዝኾነ ምሕረት እዩ። ኣሜን እባኒ። ብሓርነት ንመላለስ፣ ብሓርነት ንእቶ። ምሕረት ከም ዝረኸብና ሰባት ኮይንና ንምጻእ ንእቶ። ክልተ፣ ብኣበሳኹምን ብዘይ ግዝረት ስጋኹምን ሜትኩም ዝነበርኩም። ሰብ ብክልተ መገዲ እዩ ኣበሰኛ ዝኸውን። እቲ ካብ ኣዳም ዝወረሶ ናይ ሓጢኣት እንተና ኣብ ውሽጡ ኣለዎ። ናይ ሓጢኣት ባህሪ ኣብ ውሽጡ ኣለዎ፣ ካብ ኣዳም ዝወርሶ። እቲ ካልኣይ ከዓ ብፈቓዱ ብድንቁርና ዝለማመዶ ሓጢኣት እዩ። ስለዚ ብኣዳም ይኹን በቲ ዝተለማመድናዮ ደይሊ ማለት እዩ። ካብቲ ዘለና ድንቁርና፣ ካብቲ ዘለና ዓመፅ፣ ካብቲ ዘለና ስንፍና፣ ካብቲ ዘለና ነገር እንገብሮ ሓጢኣት። ነዚኦም ከዓ ኣህዛብ ስለ ዝነበሩ፣ ካብ ኣምላኽ ተፈሊኹም ዝነበርኩም ሲ ስለ ዘይተገረዝኩም፣ ሕጊ ስለ ዘይመላእኩም፣ ናይ ሕጊ ምልክት ስለ ዘይነበርኩም ምዉታት ኢኹም ነይርኩም። ንዓኻትኩም ግን ህያዋን ገይሩኩም። ኣሜን እባኒ። እስኪ ህያዋን እያ። ኣነ ህያው እየ እስከ በሉ። ህያው ሰብ ምስ ኣምላኽ ሕብረት፣ ርኽክብ፣ ኣምልኾ፣ ስግደት ክገብር ይኽእል። ኣምላኽ ዝተመስገነ ይኹን። እዚ እንታይ እዩ? ሓይሊ ደሙ እዩ ዝገበሮ። ሳልሳይ፣ መሓራ ንርእስኻ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ዕዳ ደምሲሱ፣ ንእኡ ኣብ መስቀል ሸንኪሩ ካብ ማእከል እንታይ ገበሮ? ኣርሓቆ። ምንም ተገበርና ክንከፍሎ ዘይንኽእል ዕዳ ኣለና። ሰይጣን ከዓ ፈልጥ እዩ። እቲ መድሃኒቱ ተዘይሂብናዮ ናይ መጀመርታ ስርሑ ኣብ ህይወትና እንታይ ዝገብረና? ይኸሰና እዩ። ይኸሰና እዩ። ክኸሰና ምስ ጀመረ ቅንዕ ክንብል ኣይገብረናን እዩ። ባይዘወይ ምኽሳስ ናይ ሰይጣን ባህሪ እዩ። ምርታዕ ናይ መንፈስ ቅዱስ ባህሪ እዩ። መንፈስ ቅዱስ እንታይ እዩ ዝገብረካ? ይረትዓካ። ምርታዕ ክትምለስ ይገብረካ። ክሲ ከዓ ኦልቲሜት እንታይ እዩ? ርእስኻ ከተድንን እዩ ዝመፀካ። ገበነኛ እየ ክትብል፣ ቅንዕ ከይትብል እዩ ዝገብረካ። ሕጂ ዝበኣሰና ክንከፍሎ ዘይንኽእል ዕዳና እዚ ኣብ ሕሉፍ እተገብረልና እዩ። ዋንስ ጎይታ ዝወድኦ ዳንዲል፣ ዳንዲል እስከ በሉ። ዘይተሰርሐ ነገር የለን፣ ዝተፈጸመ ሓቂ እዩ እዚ። ሙሉእ ምሕረት፣ ካብ ሞት ህይወት፣ ዕዳና ዝተደምሰሰልና ሰባት ኢና። ግን ከምዚ ኢልና ክንመላለስ ከለና ክቅጽልዎ ትኽእሉ ኢኹም። እዚ ዘምጽኦ መርገም ነይሩ። ካብቲ መርገም ሕጊ ጎይታ ተሻይጥና እዩ። ኣምላኽ ዝተመስገነ ይኹን። ንብረት ኣምላኽ ጌርና እዩ፣ ዓዲግና እዩ፣ ናይ ኣምላኽ ሰባት ጌርና እዩ። ምስቲ ተጻሊእናዮ ዝነበርና ሰማያዊ ኣቦና ኣተዓሪቕና እዩ። ኣምላኽ ዝተመስገነ ይኹን። ስለዚ ኣብ ጽላል ምሕረት ጸግኡ ኣቐሚጥልና። እዚ ኩሉ ነገር ገይሩ ኣብ ዝሓለፈ እዋንሲ ሙሉእ ምሕረት ሂብና፣ ካብ ሞት ናብ ህይወት ኣሳጊርና፣ ዕዳና ከፊልልና፣ ዓዲግና፣ ንብረቱ ገይርና፣ ካብቲ ብሕጊ ዝመፀ መርገም ኣናጊፍና፣ ሕጂ ኣብ ትሕቲ ቁጥዓ ኣምላኽ ዘይኮነስ ኣብ ትሕቲ ጽላል ጎይታ ክንከውን ገይሩና። እዚ ኣነን ንስኹምን ኣብ ዘይነበርናሉ፣ ኣነን ንስኻትኩምን ኣብ ዘይተወለድናሉ ክርስቶስ ብምግባሩ ጥራይ ዝተፈጸመልና ሓቂ እዩ። ነዚ ብእምነት ጥራይ ኢና ንቕበሎ። ብምንታይ ጥራይ ኢና ንቕበሎ? ብእምነት ጥራይ ኢና ንቕበሎ። ብኻልእ መገዲ ብፍጹም ክንረኽቦ ኣይንኽእልን ኢና። ምኽንያቱ ናብዚ ሓቂ እዚ ከእትወና ዝኽእል፣ ምስዚ ሓቂ እዚ ከራኽበና ዝኽእል፣ ምስዚ ሓቂ እዚ ከገጣጥመና ዝኽእል ሓንትን ሓንትን እያ። ንሳ ከዓ እታ እምነት እያ፣ እታ ብሪጅ። ብርግጽ የሱስ ክርስቶስ ከም ዝሞተ፣ ዋጋ ከም ዝኸፈለ ኣሚንና እንተኾንና፣ እቲ ብሞቱ ዝተረኽበ ነገር ናህና ጌርና ክንቅበሎ፣ ናህና ጌርና ክንወስዶ። እዚ እቲ መሰረትና እዩ። ግን ሕጂ እውን ሽግር ኣለና። ዴይሊ ቤዝ እንታይ የጋጥመና እዩ? መከራ የጋጥመና እዩ። ኣብ ህይወትና ዘጋጥመና ነገራት ሲ ኣለና። እቲ ውግእ ኣየቋረፀን፣ እቲ ፈተና ኣየቋረፀን። መዓልታዊ ካብ ዘጋጥመና ነገር ሕጂ ሕጂ ደም የሱስ ክርስቶስ፣ ሕጂ ሕጂ በዛ ካልኣይቲ እዚኣ እንታይ ይገብር ኣሎ ደም የሱስ ክርስቶስ እንድሕር ኢልኩም፣ ንብዛ ሕጂ እዋን ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ንስኻ፣ ንስኺ፣ ኣነ፣ ኣነ እስከ በሉ ንህያው ኣምላኽ ከተገልግሉ ኣዝዩ ንሕልናኹም ካብ ምዉት ግብሪ እንታይ ዘይገብሮ? ዘየንጽሖ። ፕረዘንት ሕጂ ኣለኹም ዶ ምሳይ? እንዳመጻኹ ከለኹ ሓጢኣት ክገብር እኽእል እየ። ኣለኹም ዶ ምሳይ? ትማሊ ሓጢኣት ክገብር እኽእል እየ። ክደክም እኽእል እየ። ንጎይታ ብምግልጋል ክትቅጽል፣ ምስ ኣምላኽ ዘለካ ሕብረት ኮንቲኑዋሊ ክኸውን ሲ፣ ካብ ካብቲ ዝሞተ ነገር፣ ናብ ሞት ዘብጽሕ ነገር፣ ናብ ጥፍኣት ዘብጽሕ ነገር ክንደይ ንሕልናኻ፣ ንሕልናኺ፣ ንሕልናይ ካብ ሞት ግብሪ ዘየንጽሆ፣ ዘንጽህ ሓይሊ ኣሎ ኣብ ደሙ። ኣምላኽ ዝተመስገነ ይኹን። እንታይ ዝምህረና ዘሎ መሲልኩም? ንሕልናኻ ዘድንን፣ ንሕልናኻ ዝወቅስ፣ ንሕልናኻ ዝሕዝ ነገርሲ ኣይትሕብኣዮ ኢኻ፣ ናብቲ ደም ኤክስፖዝ ግበሮ። ናብቲ ደም እንታይ ግበሮ ኢኻ? ኣምጻዮ ኢኻ። ጎይታ ኣቢሰ ኣለኹ፣ ጎይታ ሓጢኣት ገይረ ኣለኹ፣ ጎይታ ንስኻ ዘይትደልዮ ነገር ገይረ ኣለኹ፣ ኣንጻር ፍቓድካ ተመላሊሰ ኣለኹ። ግን ንምግልጋል ዓቕሚ ክረክብ፣ ንዓኻ ንምምላኽ ዓቕሚ ክረክብሲ ንሕልናይ ካብ ሞት ግብሪ እንታይ ክገብሮ? ኣንጽሃዮ። ባይ ዘ ወይ፣ እዚ ገጽ ጎይታ ክሳብ እንርኢ እንገብሮ መስርሕ ናይ ህይወትና እዩ። ኣለኹም ዶ ምሳይ? ኩሉ ግዜ በቲ ዝጠብቀና ግዜ፣ በቲ ዝወደቕናሉ፣ በቲ ዝደኸምናሉ፣ በቲ ዝሰነፍናሉ ግዜ ናብ ካልእ ነገር ክንሃድም የብልናን። ጸላኢ ምስ ተንከፈካ ናብ መስቀል ጠምት እዩ እቲ መልእኽቲ። ኣምላኽ ከውጽኣካ ምእንቲ፣ ኣምላኽ ከጥዕየካ ምእንቲ፣ ኣምላኽ ከናግፈካ ምእንቲ፣ ኣምላኽ ሓጢኣትካ ምሕረት ክገብረልካ ምእንቲ። ርእይዎም ጻዕዳ ክዳን ተኸዲኖም ኣብ ራእይ ዮሃንስ ብን ዝበለ ጻዕዳ ክዳን ተኸዲኖም ርእይዎምሲ፣ "መን ደኣ ኣሎም እዚኦም?" ኢልዎም። "እዚኣቶም" ኢልዎም፣ ብደም ናይቲ ገንሸል ክዳውንቶም ሓጺቦም እንታይ ዝገበሩ? ዘጻዕደው እዮም። ብደም ናይቲ ገንሸል ተሓጺቦም እንታይ ዝገበሩ እዮም? ዝነጽሁ ሰባት እዮም። ዝተቐደሱ ሰባት እዮም። ኣብ ቅድሚ ጎይታ ጸሪና ክንርአ፣ ነጺህና ክንርአ፣ ብዘይ ኣበር ክንርአ ዝገብረና ሓይሊ ደሙ ጥራይ እዩ፣ ኣሕዋት። ካብ ደሙ ንሸፍት። The best way ናብ ኣምላኽ ዘቕርበና መገዲ እቲ ደሙ ጥራይ እዩ። ክብሪ ንጎይታ ይኹን። ስለዚ ኣሕዋተየ፣ በቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝወሃበና፣ በቲ መጋረጃ ቀዲስና፣ ፈሊና፣ ናይ ኣምላኽ ጌርና፣ ምስ እግዚኣብሔር ብቐጻሊ ርኽክባት ክህልወና፣ ናብ መቕደስ ኣምላኽ ንምእታው ትብዓት ክንረክብ፣ ምስ ጎይታ ተራኺብና ሰጊድናሉ ክንወጽእ፣ ኣምላኽ ረኺብናዮ፣ ምስ ኣምላኽ ኢንቲሜሲ ጌርና ክንመጽእ እንድሕር ኮይናስ፣ መገዲ ከፊትልና እቲ ደም። ቀጺልዎ ኣሎ፣ ሕልናና ተነጺግና ብቓሉ፣ ስጋና ተሓጺብና፣ ምሉእ ብተረዳእናያ ብቕኑዕ ልቢ ናብ ኣምላኽ እንታይ ንግበር ኢሉ ኣሎ? ንቕረብ ኢሉ። እቲ ዕድል ረኣይዎ ኢኹም። ሎም መዓልቲ መጀመርታ ሰላም ሓፍትና ኣብዚ መሰውኢ ወፂኣ ኣገልጊላ። ብድሕሪኡ መዘምራን ወፂኦም ኣገልጊሎም። ብድሕሪኡ ከዓ ኣነ ወፂአ ኣገልግል ኣለኹ። ኣብ ብሉይ ኪዳን እንተ ዝኸውን፣ እቲ ካህን ናብ ቅድሚ እግዚኣብሔር ክኣቱ ኣብ ዓመት ሓደ ግዜ እዩ። ኣለኹም ዶ ምሳይ? ኣብ ዓመት ሓደ ግዜ እዩ ዝኣቱ። ክኣቱ ከሎ ድማኒ ሓንቲ እግሩ ገመድ ተኣሲራ ኣብኣ ቃጭል ይገብሩሉ። ይኣቱ እሞ ክዓጥን ከሎ፣ ንኣምላኽ ከገልግል ከሎ ይንቀሳቐስ እንድሕር ሃልዩ፣ እታ ቃጭል እንታይ ክትገብር እያ? ክትድውል እያ። ኣብ ቅድሚ እግዚኣብሔር ኣበሳ ሒዙ፣ ሓጢኣት ሒዙ፣ ሕርሚ ሒዙ ናብቲ መቕደስ እንድሕር ኣትዩ፣ እታ ቃጭል ደው ክትብል እያ። እዚ ሰብ እዚ ተሃሪሙ ኣሎ ማለት እዩ። መልኣኽ እግዚኣብሔር ቀዚፍዎ ኣሎ። ክኣቱ ሰብ ስለ ዘይክእል፣ በታ ዝተኣሰራ ገመድ እንታይ ገብርዎ? ስሒቦም የውፅዎ። ክንደይ ግዜ ብገመድ ተሳሒብና ካብዛ መድረኽ እዚኣ ምወረድና? Can you imagine? እንታይ ዓይነት ፕሪቪሌጅ ሂብና እቲ ደም? እንታይ ዓይነት ዕድሎት እዩ ረኺብናዮ ዘለና? ኣብ ገለገለ እኮ መድረኽ ኮንካ ብእግርኻ ትበኣስ ኢኻ ብኸምዚኢታት። ብኣሽሙር እኮ ትበኣስ ኢኻ ኣብ መድረኽ ኮንካ። ስቲል ግን the best way ንእግዚኣብሔር ክንረኽቦ፣ the best way ምስ ኣምላኽ ኢንቲመሲ ክህልወና፣ ሰጊድናሉ ንኣምላኽ ኣምሊኽናዮ ክንወፅእ ሲ እቲ ደም ደገ ከፊትልና፣ ደገ ምሕረት ከፊትልና፣ ደገ ምሕረት ተኸፊትልና። ኣብዚ ዓዲ ከምዚ ትበሃል ኣበሃህላ ኣላ ኣሕዋተይ፣ use it before you lose it። ናይ ብሓቂ ተጠቀምቲ ናይቲ ደም ክንከውን፣ ኣፕሪሼት ክንገብሮ፣ ክንፈርሆ፣ ክንሰግደሉ፣ ከነኽብሮ፣ ከይንዳፈሮ ኣምላኽ ምስትውዓልን ጥበብን ይሃበና። ባይ ዘ ወይ፣ ኣምላኽ እንድሕር ክገብር ደልዩ ኣብ ሓድሽ ኪዳን እውን ኣብ መቕደስ ሰብ ቀቲሉ ኣሎ። ኣለኹም ዶ ምሳይ? ስለዚ ብትኽክል ነቲ ደም ኢየሱስ ክርስቶስ ብምቕባል ብንጹህ ልቢ ብቕኑዕ ልቢ ክንጥቀመሉ እንድሕር ረኺብና ብግልና ይኹን ብቤተሰብ ይኹን ብማሕበር ደረጃ ምስ ህያው ኣምላኽ ዘራኽበና ሓድሽ መገዲ እዩ። ኢን ፕረዘንት ወይ። ኣሜን ዶኒ? 13:20 ዕብራውያን እየ ዘንብብ ዘለኹ። ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ጎይታና ኢየሱስ ክርስቶስ ካብ ምውታት ዘተንስኦ ብየሱስ ክርስቶስ ኣብ ቅድሚኡ ባህ ዘብሉ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ የብቅዕኩም። ካብ ዘለኣለም ንዘለኣለም ንእኡ እንታይ ይኹኖ? ክብሪ ይኹን። እዚ ጓሳ ኣባጊዕ በቲ ዘፍሰሶ ደም ኪዳኑ ሲ ንኣምላኽ ፍቓዱ ንምግባር ብቕዓት ዝህበና፣ ፍቓድ ኣምላኽ ንምግባር ዘብቅዓና ሓይሊ ደም ኣሎ ኣብቲ ናይ ደም ኪዳን። በዚ ደም ኪዳኑ እዚ ሲ ኣምላኽ ፍቓዱ ንምግባር የብቅዕኩም። ክብሪ ንጎይታ ይኹን። እንታይ እዩ ኣብቲ ልበይ ከቢዱ ዘሎ? ናይ ብሓቂ እቲ ደም እንድሕር ከምኡ ኢሉ ኣሚንናሉ ሲ፣ እቲ ሪዛልት ኣብ ህይወትና ከምኡ ክመጽእ ኣለዎ። ኣሜን ዶኒ? ካብ ቃንዛይ ዘውፅኣኒ ደሙ እዩ ዝብል እምነት እንድሕር ሃሊና ሲ፣ ክቐንዝወና ከሎ 911 ኣይንደውልን። ኣለኹም ንምሳይ? ናበይ ደኣ፣ ናበይ ገጽና ንጠምት? ናብ መስቀል ገጽና ንጠምት። On daily base ጭንቀት ክመጸና ከሎ፣ ሰላም ክንስእን ከለና፣ ፍርሃት ክመጸና ከሎ፣ ካብ ስራሕ ክንስጎግ ከለና፣ ዘይንደልዮ ነገር ከጋጥመና ከሎ ሲ ኢሚዲየትሊ ፎካስና ናበይ ንግበሮ? ናብቲ መስቀል ገጽና ንኸይድ። እቲ ኦልቲሜት ኣምላኽ ንኣገልግለቱ ክንሰግደሉ፣ ከነምልኾ፣ ከነገልግሎ እዩ ፈጢርና። ንኣምላኽ ብምግልጋል ረብሓ ኣሎ ኣሕዋተይ። ንእስራኤላውያን ከምዚ ኢልዎም፣ "ኣገልግሉኒ፣ ኣነ ኸኣ እንጌራኻን ማይካን ክባርኸልካ እየ። ሕማም ካብ ማእኸልካ እንታይ ክገብረልካ? ከርሕቐልካ እየ። ኣብ ማእኸልካ እተዋግር ማለት ጥንሳ ዝኸዳ ሰብ ኣይክትህሉን እያ። ራብዓይ ፕሪማቹር ኣይክትመውትን ኢኻ። ብሃንደበሲ ብኮሮና እንታይ ኣይክትገብርን ኢኻ? ኣይክትመውትን ኢኻ። ካብቶም ዘፍርሁኻ ጸላእትኻ ከድሕነካ እየ።" እዚ ፕሮሚስ ንኣምላኽ ናይ ምግልጋል እዩ። ንኣምላኽ ዝሰግድ ሰብ፣ ንኣምላኽ ዘምልኽ ሰብ፣ ንኣምላኽ ዘገልግል ሰብ ሲ እዚ በነፊት እዚ ኣለዎ። ሕጂ ዕብራውያን ከኣ እንታይ ዝብለና ዘሎ? ጸሓፊ ናይ ዕብራውያን ከኣ ብመንፈስ ቅዱስ ኮይኑ ሰብ ከገልግል እንድሕር ኮይኑ ሕልንኡ ክነጽሕ ኣለዎ። ካብቲ መዓልታዊ ዘጋጥሞ ናይ ሞት ነገር እንታይ ክኸውን ኣለዎ? ነጻ ክኸውን ኣለዎ። ስለዚ ንኣምላኽ መታን ከተገልግሊ፣ ንኣምላኽ መታን ከተገልግል፣ ንኣምላኽ መታን ከገልግልሲ ንሕልናና ካብ ሞት ግብሪ እንታይ ይገብሮ እዩ? የንጽሆ እዩ። ኣሜን ዶ? ስለዚ ንኣምላኽ ከገልግል ምእንትሲ ምንጻህ ኣእምሮ ይኹነለይ፣ ምንጻህ ስጋ ይኹነለይ፣ ምንጻህ ነብሰይ ይኹነለይ ክትብል። ዓርቢ ድያ፣ ሃኒ ከምዚ ኢላ፣ ሰይጣን ሓጢኣት የግብረካ እሞ ካብ ቤት ኣምላኽ የጥፍኣካ። ኖ፣ መድሃኒቱ ቤት ኣምላኽ እዩ ዘሎ። ምስ ወደቕካ ናበይ ጎይኻ ምጻእ? ናብ ቤቱ ምጻእ። እንተ ደኸምካ ናበይ ምጻእ? ናብ ቤቱ ምጻእ። እንተ ተጋግኻ ናበይ ምጻእ? ናብ ቤቱ። እቲ ፈውሲ ኣብዚ እዩ ዘሎ። መሓር ጎይታ ስለ ዝኾነ፣ ዘናግፍ ጎይታ ስለ ዝኾነ፣ ዝፍውስ ጎይታ ስለ ዝኾነ፣ ጎይታ ንዓይ ይደግፍ፣ ንዓኻትኩም ይደግፍ። ኣሳልሰይቲ ፕራክቲካል ክንገብራ፣ ምስ ኣምላኽ ርኽክብ ክንገብር ንናፍቆ ዘለና ድልየት ናይ ነፍሲ ወከፍ ነፍሲ ኣብዚ ቤተ ክርስቲያን ዘሎ፣ ኣምላኽ ክንረኽቦ ኢና ንደሊ ዘለና። እዚ ጸሎትና፣ እዚ መማለና፣ እዚ ንናፍቆ ዘለናስ ናይ እግዚኣብሔር ማኒፌስቴሽን ኣብ ማእከልና እንታይ ክንገብር? ክረአ፣ ክብሪ እግዚኣብሔር ክረአ። ካብዚ ንላዕሊ እዩ ኣምላኽ፣ ካብዚ ንላዕሊ ሪል እዩ። ኣብዚ ቦታ እዚ ሲ ዕውራት ክርእዩ፣ ካብዚ ቦታ እዚ ሓንካሳት እንታይ ክኾኑ? መጋንንቲ ተኣሲሮም መጺኦም ሲ ካብ ኣጋንንቲ እንታይ ክኾኑ? ክናገፉ። ኢድ ኣምላኽ፣ ክብሪ ኣምላኽ ኣብ ማእኸልና እንታይ ክኸውን? ክግለጽ ናብቲ ህልውኑ። ስለዚ እታ መገዲ ኸዓ ብደም የሱስ እያ። ብፍርሃት ክንጥቀመሉ ፍቓዱ ንምግባር ከብቅዓና። ክብሪ ንጎይታ ይኹን። ኣብ መወዳእታ ክልተ ነገር ክዛረብ እየ፣ ብድሕሪኡ ከጠቓልሎ እየ። ልዕሊ ኩሉ ኣብዚ ዘመን እዚ ዓለም ናብ ርኽሰት ትኸደሉ ዘላ ግዜ፣ ዓለም እንታይ እንዳኾነት እያ ትኸይድ ዘላ? እወ፣ ሕጂ መጽሓፍ ቅዱስ ድማ ሓደ ቃል ተዛሪቡ ኣሎ። ኣብ መወዳእታ ዘመንሲ፣ ማእኸል ሰፋሪ ዝበሃል ኣይክህሉን እዩ። እቲ ዝቕደስ እንታይ ክኸውን እዩ? ኣዝዩ ክቕደስ እዩ። እቲ ዝረክስ ከኣ እንታይ ክኸውን እዩ? ኣዝዩ ክረክስ። ስለዚ ክልተ ኤክስትሪም እዩ ኣብ ዓለም ክንርኢ ኢና። ቅዱሳት ሰባትን ኣዝዮም ድማ እንታይ ዝኾኑ? ርኹሳት ሰባትን። ከመይ ጌርካ ከኣል? ራእይዎ። ቴሌፎንካ ብርኽሰት መሊኡ፣ ቴሌቪዥንካ ብርኽሰት መሊኣ፣ መናድቕ ናይዚ ከተማ ብምሉእ ብምንታይ መሊኡ? ብርኽሰት መሊኡ። ዜናታት ብርኽሰት መሊኡ። ትገዝኦ ስቤዛታት ኣብኡ ርኽሰት መሊእዎ። ኤኒቲንግ። ተዓንቢትካ ኸዓ ክትከይድ ኣይትኽእልን ኢኻ። ኣለኹም ዶ ምሳይ? ስለዚ የሱስ ክርስቶስ ብደሙ ንህዝቢ ምእንቲ ክቕድስ ኢሉ። ብደሙ ንህዝቢ እንታይ ክገብር? ሓደ ዘይኮነስ ህዝቢ ዝበሃል፣ ህዝቢ ኣምላኽ ዝበሃል ንህዝቡ እንታይ ክገብር ኢሉ? ክቕድስ ኢሉ። ብምንታይ? ብሓይሊ ደሙ። ኣሜን ዶኒ? ብሓይሊ ደሙ እንታይ ክገብር? ክቕድስ። ስለዚ ኣብዛ ርኽስቲ ዓለምሲ ብሓይሊ ደሙ ዝተቐደሱ ወለዶ ኣለዉ። ንኣምላኽ ዝኾኑ፣ ናይ ኣምላኽ ነገር ጥራይ ዘገድሶም፣ ልቦምን ቀልቦምን ናይ ኣምላኽ ዝኾነ፣ ዝተፈለዩ ካብ ርኽሰት፣ ካብ ሓጢኣት፣ ካብ ኣበሳ። ሓይሊ ደሙ ንዓይ ይደግፍ፣ ንዓኻትኩም ይደግፍ። ለዛ ዓለም እናረኸሰት ክትከይድ ከላስ፣ ንሳቶም ከኣ በቲ ሓይሊ ደሙ እንታይ እንዳኾኑ ኸዱ? እንዳተቐደሱ፣ እንዳተቐደሱ፣ እንዳተቐደሱ። ከምዚ ኢሎም ዓንተወ ይዝምሩ ነይሮም፣ ካብቲ ኣብ ደገ ዘሎ ጸላኢስ ኣብ ውሽጠይ ዘሎ ይዓቢ ኢሎም። ሕጂ ከምዚ ኢና ክንብል፣ ካብዚ ንዓለም ናብ ርኽሰት ዝወስዳ ዘሎ ሓይሊ ርኽሰትሲ፣ እቲ ኣብ ደም የሱስ ዘሎ ሓይሊ ቅድስና ይዓቢ። ብዚኣበር ከንብረኒ ይኽእል እዩ። ብፍርሃት ኣምላኽ ከንብረኒ ይኽእል እዩ። ቅዱስ ህይወት ከንብረኒ ይኽእል እዩ። ቅዱስ ሓዳር ክገብር ይኽእል እዩ። ኣይዘወይ ኣለኹም ነምሳይ ቀደም ብዘይ መርዓ ሰብ ተተመርዕዩ ነውሪ ተገይሩ እዩ ዝበሃል ነይሩ። ሓቀይ ምሽ? ሕጂ ኸዓ ወድን ወድን ተተመራዕዮም ስኒ እንታይ ተሓኒ ይበሃል ኣሎ። ራእዮ ኣብ ምንታይ በፂሕና ከም ዘለና ራእይዎ። Give him 10 year. 10 year ንሃቦ። ኣምላኽ ዕድመ ተሂብና፣ እንተዘይመትና ጎይታ ተደይ መፅዩ፣ ኣብ መንጎ ክልተ ሰብኣይ፣ ኣብ መንጎ ክልተ ሰብኣይ እቲ ዝዓበየ ቆልዑ ረኣይዎም ኢኹም። ኣብ ቤት ትምህርቲ ምስ ደቅና እዮም ክራኸቡ። ክልተ ኣቦ ክልተ ኣደ እኳ እዮም ዘለውኒ ኢሉ ክዛረብ እዩ ንሱ። እንታይ ኢኻ ትብል ዘለኻ? I have two dads። እቲ ሓደ ማማ እዩ፣ እቲ ሓደ ኸዓ ባባ እዩ። ደቅና ኸዓኒ ሓደ ኣቦ ሓደ ኣደ እዮም ዝፈልጡ። ከመይ ዓይነት ካዮስ ክኸውን እዩ እዚ ዓለም እዚ? ግን ሓይሊ ደሙ፣ ሓይሊ ደሙ እስከ በሉ። ኣነሲ ግሒኤ በሉ እስኪ። ኣጆኹም፣ ሕማቕ ምእማን ኣይኮነኩምን። ኣነ ግሒኤ እስከ በሉ። ሓይሊ የብለይን። ኣነ ግሒኤ በሉ። ሓይሊ የብለይን። መሳፍሮይ ግን ኣብ ውሽጢ ከውሒ እዩ። ኣሜን ዶኒ? ኧረ ኣሜን ዶኒ? ናይ ግሔ ጥበብ ይሃበና ኣምላኽ። ሓይላን ዓቕማን ፈሊጣሲ ኣብ ውሽጢ እንታይ እያ ትሕባእ ንሳ? ኣብ ውሽጢ ከውሒ። መሕቢና ደም የሱስ እዩ። መናገፊና ደም የሱስ እዩ። መድሓኒና ደም የሱስ እዩ። ቀዳሲና ደም የሱስ እዩ። ኣነ ከም ጊሓ ሓይሊ የብለይን። መሳፍሮይ ግን ፈሊጠ ኣለኹ። ኣሜን ዶኒ? መሳፍሮኻ ፍለጥ በሉ። ክብሪ ንጎይታ ይኹን። ክብሪ ንጎይታ ይኹን። መዕቆቢ ይኹንና። ኣሜን ዶኒ? ዋው። እቲ ሓይሉ ኣክቲቬት ንግበሮ ኣብ ቤትና ኣሕዋተይ። ኣንጊህና ደሙ ንንጸግ። ደሙ ኣብ ደቅና ንነጸግ። ደሙ ኣብ ሓዳርና ንነግጽ። ኣብ ቤትና መጥፍኢ ኣይኣቱን እዩ። ርኹስ ናብ ቤተይ ኣይኣቱን እዩ። ክኸይድ ከለኹ ብደሙ ተሸፊነ ኣለኹ። ኣብ ቤት ትምህርተይ ደሙ ኣሎ ምሳይ። በቃ፣ the more we speak ማለት እዩ። ስም ኣምላኽ ዝተመስገነ ይኹን። ብዙሕ እንድዩ መዋእልና ተዛሪብና ብዛዕባ ደም ኣይንውድኦን ኢና። እዚኣ ኢለ ክውድእ። ኣብ ሰማይ ከኣ ዓው ዝበለ ድምጺ፣ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ። ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ እዩ። ምልኪ ኸኣ ናይቲ ቅቡእ እዩ ክብል ከሎ ሰማዕኩ። ኣሜን ዶኒ? ከሳሲ ተደርብዩ እስከ በሉ። ተደርብዩ ከሎ ግን መስሓቲ እዩ። ኣለኹም ከሎ ተደርብዩ ከሎ እንታይ እዩ? ንብዙሓት እንታይ ይገብር ኣሎ ሕጂ? ንብዙሓት ይኸስስ ዶ ይከስስን? ስቲል እንታይ ይገብር ኣሎ? ይኸስስ ኣሎ። ብምላስ ዝሰዓረሉ ግዜ ስለ ዘሎ። ከምዚ ኢልዎ፣ ከምዚ ኢልዎ። እዚኣ ክንብል ኢና። ሳላ ደም እቲ ገንሸል፣ ሳላ ቃል ምስክሮም ድማ ሰዓርዎ። ንህይወቶም ክሳዕ ሞት ኣየፍቀርዋ። ኣምላኽ ዝተመስገነ ይኹን። ሰለስተ ነገር። ኣምላኽን ናይ ኣምላኽ ነገርን ይዓቢ ካብ ህይወተይ። ኣምላኽን ናይ ኣምላኽ ነገርን ይዓቢ ካብ ህይወተይ። ሃዋርያ ጳውሎስ ንሳ እዩ ምሂርና። ሓንቲ ካብታ ዝረኣየና ጽቡቕ ኣብነት፣ ነቲ ጎይታ ጸውዓኒ ጽውዓ ወንጌል እናሰበኽኩስ ንህይወተይ ከም ብቕዕቲ ገይረ እንታይ ይገብራኒ? ህይወተይ ኣይኮነትን ዓባይ፣ እቲ ዕላማ ኣምላኽ እዩ ዝዓቢ። ኣሜን ዶኒ? ሕጂ እዚኣ እታ ፋውንዴሽን እያ። ካብ ህይወተይ ዕላማ ኣምላኽ ይዓቢ። ኣነ ንህይወተይ ዘይኮንኩስ ንዕላማ ኣምላኽ ክነብር እተጸዋዕኩ ሰብ እየ። ኣሜን ዶኒ? እሱ ይኹነልና ዶ ኣሕዋተይ? እዚ ኮይኑ ህይወትና እኮ ክትጠፍእ እያ። 70 80። ብድሕሪኡ እንታይ ክንከውን ኢና? ክንመውት ኢና። ዘላለማዊ ኣጀንዳ፣ ዘላለማዊ ምኽሪ ኣምላኽ ይዓቢ። እዚ እቲ ፋውንዴሽን እዩ ጎይታ ክሪኦ ዝደሊ ኣብ ህይወትና። ብድሕሪኡ፣ ሳላ ደም ናይቲ ገንሸል። እንቋዕ ደሙ ሃለወ እስከ በሉ። እንቋዕ ደሙ ሃለወ፣ ሃለሉያ። ግን ደሙ ጥራይ ኣይዓይን እዩ። እቲ ፋውንዴሽን ተንብር፣ ደም ዝፈጸሞ ኣሎ፣ ምስክርነትካ። ምስክርነትካ ወሳኒ እዩ። ኣሜን ዶኒ? እስኪ ምስክርነትካ ወሳኒ እዩ በልዎ። ኣይትተዓበስ ኢኻ በልዎ ኢኹም። ኖ፣ ኖ፣ ስቕ ኣይትበል በልዎ። መስክር፣ መስክር በልዎ። ሃለሉያ። ኣኽራን ይሰምዑ እዮም። እሾኽ ይሰምዕ እዩ፣ ባሕሪ ይሰምዕ እዩ፣ ኣጋንንቲ ይሰምዕ እዩ። ፍጥረት ኩሉ እንታይ ይገብር እዩ? ይሰምዕ እዩ። ስለዚ መስክር ኢኻ። ኣሜን ዶኒ? ብደሙ ዝተዓደግኩ፣ ብደሙ ዝተቐደስኩ፣ ብደሙ ውሉድ ኣምላኽ ዝኾንኩ፣ ደሙ ዝቐጸረኒ፣ ብደሙ ብቅድስና ምንባር ተኽእሎ ዝተዋህበኒ ኢልካስ መስክር ኢኻ። ኣሜን ዶኒ? ዕዳይ ዝተኸፍለለይ፣ ቅንዕ ኢለ ክኸይድ ዝኸኣልኩ፣ ካብ ዕዳ ዘናገፈኒ፣ ዝተናገፍኩ ሰብ የሱስ ክርስቶስ ጎይታ እዩ። እዚኣ ረኣይዋ ኢኹም። ኣብ ብሉይ ኪዳን እቲ መጥፍኢ ናብ ቤቶም ከይኣቱ ጤል ጥራይ ስለ ዝሓረዱ መጥፍኢ ኣይኣቱን ማለት ኣይኮነን። እቲ ገንሸል ክሕረድ ኣለዎ መጀመርያ። እቲ ገንሸል እንታይ ክኸውን ኣለዎ? ደሙ ኸዓ እንታይ ክኸውን ኣለዎ? ክዓቑርዎ ነሎ። ደን ስምዕዛ እትበሃል ኣዝያ ለስለስ ቆጽሊ እያ። ከምዛ ቤተ ክርስቲያን ማይ ዝነጽጉልካ ምሽ ኣለኩም፣ ከምኣ ልስልስቲ እያ። ከምዛ መልሓስካ ማለት እያ። እዛ መልሓስና እንታይ እያ? ልስልስቲ እያ። ስለዚ እታ ስምዕዛ ኣብታ ደም ግብር ኣቢሎም ንገዝኦም እንታይ ክገብሩ ነይርዎም? ክለኽዩ ነይርዎም። ፈሲሱ ከሎ እቲ ደም ተፈጺሙ ከሎ ግን ስምዕዛ ጠሊቕካ ቤትካ እንተ ደይለኺኻዮ ሲ ንጸላኢ እንታይ ክኸውን ኢኻ? እጂ ደም የሱስ ፈሲሱ እዩ። በዛ ስምዕዛኻ ጌርካ ልኸዮ ህይወትካ። በዛ ስምዕዛኻ ጌርካ እንታይ ግበሮ ኢኻ? ስምዕዛኻ የነይቲ እያ? መልሓስካ እያ። ስምዕዛኻ የነይቲ እያ? መልሓስካ እያ። ብደም የሱስ ህይወተይ ይሽፍን። ብደም የሱስ ደቀይ ይሽፍን። ብደም የሱስ ሓዳረይ ይሽፍን። ብደም የሱስ መውፅአይ ይሽፍን። ኧረ ብስምዕዛ ጌርካ እንታይ ግበሮ ኢኻ? ልኸዮ ኢኻ። ሕጂ ብዙሕ ግዜ እንታይ ኢና ንሽገር መሲልኩም? ሙቕ ክብለና ከሎ ጥራይ ኢና ንለኪ። ሩቲን ናይ ህይወትካ እዩ ክኸውን ዘሎ። ሓደ ዝዓበየ ነገር ኣብ መክብብ ዝተምሃርናዮ፣ ኣንጊህካ ዝራእ፣ ምሸት ከኣ እንታይ ትኹን? ኢድካ ኣይትዕርፍ። ስለዚ ኣንጊህካ ልኸ ኢኻ። ኣሜን እባል። በዚ መዓልቲ ዝወናጨፍ ኣጋንንቲ ኣይብጽሓኒ። ምኽንያቱ ብስምዕዛ ገይረ ደመይ እንታይ ይገብር ኣለኹ? ይለኪ ኣለኹ። ንሓለዋይ። ሃሌሉያ። ሓይሊ ኣለዎ ኣብ ደም የሱስ። እግዚኣብሔር ኣብዚሑ ይባርኽኩም። ንጎይታ ተሲእና ከነምልኾ ኢና። ክብሪ ንጎይታ ይኹን። ነዊሕ ኣይክንወስድን ኢና፣ ጸሊና ናብ ታሕቲ ናብቲ ሕብረት ክንከይድ ኢና። ብምፍላጥ ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኸልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ሰብነትኩም ሓይልን ጥዕናን ጉልበትን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ መደባትኩም፣ ኣብ ስራሕኩም፣ ኣብ ምእታውኩም፣ ኣብ ምውጻእኩም ዓወትን ኣሳልጦን ይወስኸልኩም። እግዚኣብሔር መግለጺ ክብሩ ይግበርኩም። እግዚኣብሔር ብርሃን ዓለም ይግበርኩም። እግዚኣብሔር ጨው ምድሪ ይግበርኩም። ጎይታ ነመስግነካ ኣለና። ስለዛ ሓብትና ኣብ ማእኸልና ዘላ ነመስግነካ ኣለና። ጎይታ ሎሚ ቃልካ ሰሚዓ ኣላ። ብሽም ኢየሱስ ክርስቶስ ብርሃንካ ናብ ውሽጣ ክኣቱ ንጽሊ ኣለና። ሓይሊ ቃልካ ኣብ ውሽጣ ክግለጽ ንጽሊ ኣለና። ካብ ዘለዋ ዘበለ ኩሉ ሕቶታት እግዚኣብሔር ኣምላኸይ ነጻ ክትገብራ ንጽሊ ኣለና። ጎይታ ክትፍውሳ ንጽሊ ኣለና። ክጽልየልኪ ዶ ብርኽተይ? ንዒ እስኪ ክጽልየልኪ። ንዒ፣ ንዒ። ኣእዳውኩም እስከ ኣልዕሉ። እግዚኣብሔር ይባረኽ። እግዚኣብሔር ኣምላኽ ብኢየሱስ ክርስቶስ ህያው ስም ንጽሊ ኣለና። መንፈስ ቅዱስ ኣብ ልባ ስፍራ ርኸብ። ቃልካ ኣብ ውሽጣ ስፍራ ይርከብ። ካብዛ መዓልቲ እዚኣ መዘውር ህይወታ ይለወጥ። ሰላምን ዕረፍትን ኣብ ህይወታ ይኹን። እግዚኣብሔር ኣምላኸይ ሕማም ዘበለ ካብ ህይወታ ይለዓል። ሕቶን ሕንቅል ሕንቅሊተይ ናይ ህይወታ ይፈታሕ። ሎሚ እግዚኣብሔር ኣብ ቅድሜኻ ደው ኢላ ኣላ፣ ከም ማሕበር ድማ ንጽሊ ኣለና። ብስም ኢየሱስ ክርስቶስ ኣባኻ ትተኸል። ህይወት ዘለዓለም ይኹነላ። እግዚኣብሔር ኣምላኸይ ስለቲ ኣብኣ ዝገበርካዮ ጽቡቕ ነገር ነመስግነካ ኣለና። ጸላኢ ኢድካ ኣልዕል። ብኢየሱስ ክርስቶስ ህያው ስም ንቃወመካ ኣለና። በኢየሱስ ህያው ስም ኣብ ልዕሊኣ ስልጣን የብልካን። ኣብ ልዕሊኣ ስልጣን የብልካን። ናይ ክርስቶስ እያ። ብደም የሱስ ንሽፍና ኣለና። ህይወታ ብደም የሱስ ይሸፈን። ምእታዋን ምውጻኣን ብደም የሱስ ይሸፈን። ጎይታ ስለኣ ነመስግነካ። ኢየሱስ ስም ኣሜን። እግዚኣብሔር ይባርክኩም። ጎይታ ይባርክኩም። ናብ ታሕቲ ገጽና ክንከይድ ኢና። ተባረኹ። ዝፈሰሰ ደሙ ኣብ ኩሎም ቅዱሳን ሞገስ ሂቡኒ እዩ። እቲ ካብ ዝባኑ ዝፈሰሰ ደሙ ንኹሉ ሕማመይ ፈዊስዎ እዩ። እቲ ካብ ጎኑ ዝፈሰሰ ደሙ ምስ ኩሎም ቅዱሳን ኣፋቒሩኒ እዩ። እቲ ካብ ኢዱ ዝፈሰሰ ደሙ ተግባር ኣእዳወይ ባሪኹለይ እዩ። እቲ ካብ እግሩ ዝፈሰሰ ደሙ ዝረገጽክዎ ኣውሪሱኒ።